ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ዘይብሉ ጎደሎ፣ ናጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናብና ናቕፋ ሕጊና ቤሎ፣ ናብና ናቕፋ ሕጊና ቤሎ። ጅግና ይካሎ። ድምፂ እልልታ በሳዓሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ መጫካ ዘይብሉ ጎደሎ። ኣንጸልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕግና ቤሎ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቕጡብ መጥቃዕቲ ንግድግድ። ምጭራስ ፍጻመ ዘየላዝብ፣ ይከኣሎ ኸደ ብዘበዘብ። ይከኣሎ ኸደ ብዘበዘብ፣ ሓመድ ድቤ ናደው ንኸርክብ። ይከኣሎ፣ ሓመድ ድቤ ናደው ንኸርክብ። ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ቡምባ፣ ዕርዲ ቴስታ ዘንቆልቁል ሩባ። ፈልከት ናሮ ረኺበን ሰበባ፣ እኩት በለን መሬት ምስ ተኸባ። ተኸቢበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይገስዕ ኣሎ፣ ሓይሊ መግዛእቲ ይገስዕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ደናንታ። ኣብ ዓበትና ናብ ባሕሰም ሰዓታ፣ ኣብ ዓበትና ናብ ባሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ፣ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ጽሒፍካያ ዛንታ፣ ይከኣሎ፣ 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 ክኾን ምድረ ሰማይ፣ ሲማ በልካዮም ዛህላይ ማህላይ፣ ንሒዝካዮም ሲኖም ቀባላይ፣ መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ በሉ በፀሓይ፣ ይከኣሎ፣ ከምዚ ሕጂ በሉ በፀሓይ፣ ይከኣሎ፣ ድምፂ እልልታ ይገስዕ ኣሎ፣ ሓይሊ መግዛእቲ ይግስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ። ባና ናጽነት ወሊዑ። ባና ናጽነት ወሊዑ። ባና ናጽነት ወሊዑ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፍል እንተሎ ኸኣ ህዝብና ህዝቢ ኤርትራ እዩ። ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና፣ መደብ ደቂ ሓደ ልቢ፣ ንሎሚ ምሸት ዝበልናዮ ህሉው ኩነታት ሒዝናልኩም ኣብ ሰዓትና ተራኺብና ከተፍ ኢልና ኣለና። ሰናይ ምክትታል ክኾነልና ኸኣ ናብቲ ኣርእስቲ ከብለኩም። ናይ ሎሚ ምሸት ኣርእስትና ብሕልሚ ቀትሪ ዝነብሩ ወይ ካብ ሕልሚ ቀትሪ ዘይበራበሩ። መን እዮም እዚኦም? ረሲኣን ማሕበር ሎማኖ ትግራይ ወይ ከዓ ወይኣነ ማለት እዩ። ወያነ፣ ወይኣነ ትርጉሙ ወይኣነ እዩ። ስለዚ ኣብዛ ኣተኲርና ኢና ሎሚ ምሸት ክነምሲ። ሰናይ ምክትታል፣ ሼር ኤንድ ኢንቫይት በልዎም፣ ብሓባር ክነምሲ ኢና። ኣብዚ ኣተኲርኩም ሃይ ክትብሉና ትኽእሉ፣ ካብ እቲ ኢንባክስ ከም ቀደምኩም ሃይ በሉና። ሰናይ ምክትታል። ስጋብ ሃይ ትብሉኒ ኸኣ ሓንቲ ሙዚቃ ከጋብዘኩም እየ። ኣይነይተን ከም ዝኾነት ግን ኣነ እየ ዝፈልጣ እምበር ንስኹም ኣይትፈልጥዋን ኢኹም እሞ እስኪ ናብኣ እስኪ ከብለኩም። ምናልባሽ ንስኹም ኣይትፈልጥዋን ኢኹም ግን ኣነ እየ ዝፈልጣ። ኦኬ። ኣይነይቲ ትሕሸኩም እንድየ ዝመርጽ ዘለኹ፣ መቸም ትፈልጥዋ ኢኹም። ኦኬ። ሕራይ በሉ እስኪ፣ በዚኣ ንኺድ እስኪ። ሕራይ በዚኣ ንኺድ እስኪ። እስኪ በዚኣ ንኺድ። በዚኣ እስኪ ተዘክሮ። ሽርክነት ሽሕ ጉርሒ ጉራታሲ ኣየበለ ኮይኑ መፍትሒ ገባብ። ሕቖ ከውሒ ኣባ ጉብዬ ልብዕ እዩ ወዲዎ ይኮነን እየን ከም ዝጉየ ልብዕ እዩ። ኮሪዕካ ተኹርዕ ወዲ ሳዋ ታመዛጢካ ትብልዋ ጀምቱራኻት ይፍለጥዋ ጀምቱራኻት ይፍለጥዋ ኣይተናሕሽሎም ዝተብዋ ኣይተናሕሽሎም ዝተብዋ ኣይተናሕሽሎም ወይ ዝተብዋ ማይዶ ጸባ ብሎም ፍለጦም ፈኸራ እምበር ነገር ዘይብሎም ፈኸራ እምበር ነገር ዘይብሎም ሲዮም ሳብ ኣንታ ዓብዪ መምህር ዘይሽበር ኣንታ ዓብዪ መምህር ዘይሽበር ገዲም ተጋዳላይ ረጒድ ገበር ኣለኻ ዶ ኣለኻስ ቅንበር ንስኻ ዘይብሉስ ኣይነበር ክዳን ከዲንካልና ንሃገር ክዳን ከዲንካልና ንሃገር እወ እወ ክዳን ከዲንካልና ንሃገር ሽርክነት ሽሕ ጉርሒ ናታዕዲ ኣየበለ እንተኮይኑ መፍትሒ። ሕቖ ከውሒ ኣባ ጎብየ ልብዕ እቲ ወይ ኮነለ በየን ከም ዝጉየ ልብዕ። ሽርክነት ሽሕ ጉርሒ ጉራታቲ ኣየበለ ኮይኑ መፍትሒ ገባብ። ኮሪዕካ ተኹርዕ ወዲ ሳዋ፣ ታመላልጢካ ትዋ። ጀንቱራኻስ ሕጂ ይፍለጥዋ፣ ጀንቱራኻስ ሕጂ ይፍለጥዋ። ኣይተናሕስሎም ይጸብዋ፣ ኣይተናሕስሎም ይጸብዋ፣ ኣይተናሕስሎም ይጸብዋ። ማይዶ ጸባ ኩሎም ፍለጦም። ፈኸራ እምበር ቁም ነገር ዘይብሎም፣ ፈኸራ እምበር ቁም ነገር ዘይብሎም። ስዮም ሳቡ ቤተሎም፣ ስዮም ሳቡ ቤተሎም። ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር፣ ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ ስቕንበር፣ ንስኻ ዘይብሉ ዘይነበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። እወ፣ እወ፣ ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ቡና ካዕዲ። ራእየ በለ፣ እንተኾይኑ መፍትሒ። ሽንቆ ከውሒ። Messenger audio. ሃሎ ኣሮን። ሃሎ። ሃሎ ኣሮን። ኣሮን። ሃሎ፣ እንኳዕ ሃሎ። ሓጎሰካ። መርሓባ፣ መርሓባ፣ መርሓባ። ሓጎስ ኩላህና፣ ሓጎስ ኩላህና። እንታይ ክንእዘዝ? ብጣዕሚ፣ ብጣዕሚ፣ ብጣዕሚ ተሓጒስና፣ ተሓጒሰ። ተሓጎስካ ካብ ገጽካ ንሪኦ ኣለና ብጣዕሚ። Thank you, thank you, thank you, thank you, thank you ኣሮና። Thank you, thank you. እወ፣ ገባር ክፉእ ናይ ኢዱ ረኺቡ። ያ፣ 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 ወ፣ ወ፣ ወ። ገባር ጽቡቕ እካ ኢዱ ረኺቡ ጽቡቑ። እወ፣ ሓቂ። እወ። ብርግጽ። ናይ ብሓቂ፣ ናይ ብሓቂ። ረእዮ እንሆልካ እዚኦም ኣብ መሬትና ኮፍ ኢሎም ንፈትወኩም ኢና። ክንደይ ባዕልኻ ትፈልጦ መቸም እዚ በዚ ጋሽ ባርካ ዘለዉ ኩሎም ተሰዲዶም ካብ ዓዶም 20 ዓመት ገይሮም ኣብ ባድመ ኮፍ ኢሎም ንፈትወኩም ኢና፣ ኣሕዋትኩም ኢና እንዳበሉ እንታይ ይገብሩ? ዶክተር ኣቢ ከዓ ሰላም ስለ ዝበለ ነቲኣ ናይ ሰላም ከፍሽሉ ኢሎም ካብ ላዕልን ታሕትን ህዝብ ክብሉ ነይሮም። ንበልካ ዳየ ዶክተር ኣቢ ነዚ ኲናት ጠጠው ከብል ብጣዕሚ ጥዑይ መራሒ ስለ ዝኾነ፣ ምስ ጎረቤት ሃገር ምስ ፕሬዚደንት ኤርትራ ጽቡቕ ርክብ ገይሩ ክሳብ ክገብር ተደልየ ከዓ ዕንቅፋት ኮይኖም። ንሰላም ንደሊ ብሉኻ ብታሕቲ ከዓ ኣንጻር ሰላም። ኣፍ ጥራሕ ተግባር ዘይብሎም። መዓልቶም ኣኺላ እናሃልካ ጉድጓድ፣ ኣብታ ዝኳዓትዋ ጉድጓድ ኣትዮም። Yeah. Yeah. Yes. ስለዚ እቲ ናይዞም ኩሎም ስዋኣት መንእሰያት ትሕቲ ዕድመን ልዕሊ ዕድመን ኩሉ እዚ፣ ኩሉ ህዝብና ፋሕፋሕ ኣቢሎሞ ዘለዉ ክሳብ ሎም፣ ክሳብ ሎም ካንጻርና ዝሰርሑ ዘለዉ ብኤርትራውያን ድዮም፣ ብተጋሩ ድዮም፣ ብገንዘብ ተመዊሎም ድዮም ክሳብ ሎም፣ ክሳብ ሕጂ እውን እቲ ሰብ እንታይ ከም ምዃኑ፣ መን ከም ምዃኑ ጸላኢ ከም ዘይፈልጥ ገይሮም ሓዋዊሶሞ ዘለዉ ንሶም እዮም ብናቶም ሸርሒ። ሕጂ ኸዓ መፈጸምትኡ ኮይኑ እንሻላ ኣብ መቓብሮም ሰላም ክመጸና ምስ ሙሉእ ህዝቢ ኢትዮጵያን ኤርትራን ካብ ሓንሳእ ብሰላም ክንዓቢ ሰብ ተስፋ ኢና። Thank you. ዶክተር ኣብን ፕሬዚደንት ኢሳያስ ኣፈወርቅን ከዓ ፍቕሮም ይደልድለልና። ኣሜን። ዕድመን ጥዕናን ይሃበልና። Thank you። ነዚኣ ክብለካ ኢለ ንስራሕ ምኽራደይ ዳርጋ 5 ደቂቃ ተሪፋትኒ። እንኳዕ ረኸብኩኻ። Thank you ኣሮን። ኣሮን ነመስግን። እምባሕ በል ወዲ ኤረ ጻዕዳ፣ ብጣዕሚ ቅኑዕ ሰብ ኢኻ። ሓቂ ኢኻ ትዛረቦ ኩሉ። ኣነ ዳርጋ ልዕሊ 3 ዓመት እከታተለካ ማለት እዩ። ምስቲ ስራሕ ገለመለ ብዙሕ Thank you, thank you። ይገብረካ እምበር እቲ ትዛረቦ ኩሉ ሓቂ እዩ። ኣብ ሓቂ ሎሚ ጋ ሓቂ ትዛረብ ሰብ ሎሚ እንድዒ ኣይፍቶን እዩ። ደሓን። እንታይ ተረኺቡ ዘሎ? እቲ ሓሰብ ዝዛረብ ይኸብር፣ እቲ ሓቂ ዝዛረብ ከ ይሓስብ። ኣነ ወላ ክዳንስ የኒ እንድዒ እንታይ እቲ ዓለም ከምኡ ኮይኑ። እዎ፣ ዓለም ከምኡ እንዲ። ደሓን ግን ሓቂ ትቐጥን እምበር ኣይትስበርን እያ፣ ኣብ መጨረሽኡ ትዕወት እያ። እዋ፣ ግን ሓደ ግዜ 100 ብሓንሳእ ኮይኖም ሓሶት ትዛረቡ፣ በይንኻ ሓቂ ተተዛሪብካ ጽሉል ገብሩኻ። እወ፣ ከምኡ እዩ። ሓንሳእ ካብ ምስኦም ትዕወት ሳይዳ ክትዓልበልካ። Thank you, thank you ኣሮን። ኣመስግነካ ኣነ እውን ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ። Thank you ኣሮን። በቃ እንኳዕ ሓጎሰና። ቻው፣ ባይ። ኣሜን። ሕራይ ሕራይ ሃይ ድበልኩም ኣለኹም። ቅድም ንህዝቢ ክበኩም። ቀጽሎ፣ ንዓኹም እቲ መድረኽ ኣንጎድጉድዎ። መስፍን ወልደኣብ። ሰላም መስፍን። ሄሎ ሄሎ ሄኖካ። መርሓባ፣ ከመይ ኣምሲኻ መስፍን? ኣምላኽ ይመስገን፣ ደሓን ዲኻ? ኩሉ ሰላም እዩ፣ ሰላም። ከመይ ኣለኻ? እግዚኣብሔር ይመስገን፣ እግዚኣብሔር ይመስገን። ጽቡቕ፣ ዝተመስገነ ዝተባረኸ ይኹን። ኣብ ላይፍ ኢኻ ዘለኻ፣ ትከታተል ኣለኻ መስለኒ። እከታተለካ ኣለኹ፣ እንታይ ግድኻ? ሕራይ ቀጽል በል፣ መድረኽ ንዓኻ። ኩሉ ግዜ ኣብ ኣሰርካ። ሕራይ ቀጽል። እወ፣ እዛ ጃንዳ ወያነ ርኢኻ ኣለኻ፣ ነዚ 17 ዓመት ቃልሲ ዘካየደቶ ሓደ መዓልቲ ኣብ ሓደ ኣትኪላ ዘይትፈልጥ፣ ኣብ ሓደ ውግእ ተኻፊላ ተዓዊታ ዘይትፈልጥ፣ ሕጂ ኣነ ክጥሕረኩም እየ፣ ኣነ ክበልዓኩም እየ ኢላ ዝጀመረቶ ውግእ፣ እቶም ልዩ ኮማንዶ ዶ ዋላ ልዩ ስኳድ ዝበሃሉ ወተሃደራታ ኣብ መሬት ተዛሕዚሖም ንሪኦም ኣለና። ድሮን ድሮን ኣብ ፌስቡክ ኣውፂኦሞም ኣለዉ። ይዝሕዝሑ ኣለዉ በብዝኸድዎ። ሕጂ ርኢኻ እዞም ተዃሉ እዚኦም ነቲ ን27 ዓመት ፕላስ ዘተሓረምዎ ሰላም ሕጂ ኣብ ፌስቡክ ዲኻ ክትብል፣ ኣብ ቢቢሲ ዲኻ ክትብል፣ ፕረዚደንት ኢሳያስ ንጥፍኣትና ሰርሕ ኣሎ ኢሎም ንህዝቢ ኤርትራ የእውይሉ ኣለዉ። ካብ መዓስ እዮም ንህዝቢ ኤርትራ የሕዋት ዝኾንዎ እዞም ሰባት እዚኣቶም ሲ? እዚ ኩሉ የሕዋትናን ኣዴታትናን ኣብ ቅድሚ ኣቦታተንን ኣብ ቅድሚ ሰብኡተንን ኣዴታትና ዝተጋሰስዎን ሲ ካብ ብመዓስ እዮም ንህዝቢ ኤርትራ ሓውን ሓፍቱን ፋሚልን ዝኾንዎ ሕጂ ደእውይዎ ዘለዉ? ስለዚ ሲ ሕጂ ዝገብርዎ ዘለዉ ኣውያት፣ ንብዓት ሓርገጽ ዝነብሕዎ ዘለዉ ነግረካ ኣይክእልኒ። በብዝኸድካዮ በቃ ኣውያት እዩ። ፕረዚደንት ኢሳያስ ንጥፍኣትና ከም ዝገብር ኣሎ፣ ፕረዚደንት ኢሳያስ ከም ዝገብር ኣሎ፣ ፕረዚደንት ኢሳያስ። እዚ ኩሉ ን20 ገለን ዓመት ዝለመኖም ሰብኣይ ምስኪናይ ግደፉ፣ ግደፉ። ሕጂ ከዓ እቲ ዝገደደ ከዓኒ ጥይት ከይተኮሰ እንከሎ ንሱ ወሪርና ብሉ ኣለዉ። ንዓለም ክሰምዓሎም እንደሚያይ ሕጂ ዝገብርዎ ዘለዉ ተባሂሉለይ። ሕጂ ፕረዚደንት ኢሳያስ ምስ ኣብይ ኣሕመድ ኮይኑ ንሕና ንዓና ሳንድዊች ክገብር ይጎየና ኣሎ ኢሎም ሕጂ ታሽሙ ይገብሩ ኣለዉ፣ መግለፅን ገለ መለታትን ይህቡ ኣለዉ እሞኒ። ሕጂ እታ ናይ ቀደም ለቆታ ንእሽተይ ዝነበረስ የዕብዮማ ጎዩ ኣለዉ ክልምኑ። ሕጂ ፈቆዶ ጎረቤት ዓዲ ሪኢኻ ኣለኻ፣ ማርያም ትሃብኩም ምእንቲ ኣምና ኣረጋዊ ክብሉ እታ ናይ ቀደሞም ተመሊሾም። ክብሪ ዘየፍትወሎም ኣዛብእ። ሕጂ ሲ ንዝብኢ ሲ ኣድጊ እንካ ሓልዋ ኢልካ ኣይትህቦን ኢኻ። ስጋ ዝፀዓነት ኣድጊ ንዝብኢ ሓልዋ ኣይትብሎን ኢኻ። ሕጂ ንኢትዮጵያ ከዓ እንኩም ሓልውዋ ኢሉ ሂብዎም። ህዝባዊ ግንባር እሳቶም ከዓኒ በሊዖም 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 ዓፅማ ምስ ኣትረፍዋ ሕጂ ወየንተን ኣዕፅምቲ ዓስከሬን ኮይነን ክዋግኣ ጀሚረን ባዕለን። ሕጂ እሳቶም ከዓኒ የእውዩ ኣለዉ በቲ ዓስከሬን። እቲ ዝበልዕዎ ኩሉ ሓሊፉስ ብዓስከሬን ይውግኡ ኣለዉ እሞ እስከ ሕጂ ኸዓ ንሕና ኸዓ እቲ ድጋፍና ከዓኒ ንዓኣቶም ኢደይ ኢድካ ንበል በብክእለትና ማለት እየ። ራይ የመስግነካ መስፍን ወልደኣብ። ኣነ እውን ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ የቐንየለይ። Thank you, thank you. You welcome. ሕራይ ካልኦት እውን እንተለኹም ክበኩም እየ። እቲ ዕድል ንዓኹም ስለ ዝኾነ ማለት እዩ። ኦኬ፣ ሓምድ ኑር፣ ሓምድ ኑር ኣድም፣ ሓምድ ኑር ኣድም፣ ሓምድ ኑር ኣድም። ሓምድ ኑር ኣድም። ሃሎ። ሓባ ሓምድ ኑር። ሰላም ድዩ? ከመይ ውዒሎም? ኩሎም ገዛ ከመይ ኣለዉ? ኩሉ ሰላም ሰላም፣ ብልዑልና ስተይልና ብሎ ኣለዉ። እንታይ ክንእዘዝ? እዋ እወ እወ፣ ጽቡቕ ጽቡቕ፣ ብልዑልና ስተይልና እዩ ዘሎ ሎሚ። ቀጽል ሓቢቢ። ሰላም በለል፣ ሰላም በለልና ቅድም ኣብዚ ገዛ ዘለዉ። ሰላምታኻ ጣዕሙ ኣለዎ ሓምድ። ኣነ ኣብ ስዑድያ እየ ዘለኹ። ኩሉ ሰላም ድዩ? ከመይ ኣለኹም? ፈለማ ኩሉ ሰላም። ተረፈ እንኳዕ ሓገሰና። ንሕና እዚ ህዝብና ሕማቕ እዩ ረኺቡ። ክሳብ ሕጂ እውን ዳርጋ ብሰንኮም እዩ ኣብ ሕማቕ ኩነታት ዘሎ። ብዝተረፈ ክብሪ፣ ብዝተረፈ ደሓን እዩ። ኣጆኹም ኣይትሕመቑ፣ ቀጽልዎ እቲ ትገብርዎ ዘለኹም። ብፍላይ ኣነ ነቲ ንእሽተይ ወለዶ ክላቦ፣ እቲ ዓቢ እኳ ይፈልጦም እዩ ጽቡቅ ገይሩ። እቲ ንእሽተይ ግን ሓውና እዩ። እዚ ዶ ንኤርትራውነትና ኣቋሽሽካ ዝግበር ዘሎ ስራሕ ኩሉ ጠጠው ክብል ክኽእል ኣለዎ። እቲ ንእሽተይ ካልእ ገዲፉ ናይ ትምህርቱ ዋላ ወፂኡ፣ ዋላ ምስ መንግስቲ ጠጠው ኣይበል፣ ዋላ ምስ ስድሩ ይሓግዝ፣ ይመሃር። እዛ ዘረባ ጥራይ ክብለካ ዝኽእል፣ ካልእ ከዓ ዝተረፈ ደሓን እዩ፣ መልዎ ባዕልኹም። Thank you ኣሕመድ ኑር። ኣነ እውን የመስግነካ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ። የቐንየለይ። ዌልካም። መርሓባ። ዌልካም። ግን ሓደራ በልዎም ነዞም ንኣሽቱ ብሓቂ እንዳነገርኩሞም ኪዱ ይትሕመቑ። ኦኬ። ብሓቂ እኳ ይፈልጥ እዩ፣ እቲ ዝጠፍአ ባዕሉ ይፈልጥ እዩ። ጥፋእ ግን እቲ ንእሽተይ ዘይፈልጥ ኣሎ። ኦኬ ኦኬ ኦኬ። መርሓባ። ሕራይ ኣሕመድ ኑር። ኦኬ። መርሓባ። ሕራይ ኣለኹም መስለኒ ብዙሓት። ተኸስተ። ኦኬ። ኦኬ። ሸገ ኣስመሪኖ። ሸገ ኣስመሪኖ። ሸገ። ሸገ ኣስመሪኖ። ሄሎ። ሄሎ፣ መርሓባ ሸገ። መርሓባ መርሓባ ሓቢቢ። ዮሃና ዮሃና ዮሃና። ኣሜን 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 ኣሜን። ኣርእስተይ ቅሰኑ ስዋኣትና፣ ደመኛኹም ይደሃኽ ኣሎ ጥራይ ክብሎም ዝደሊ፣ እዛ መልእኽቲ ከብፅሓሎም ዝደሊ። ኦኬ። በትሪ ሓቂ ትሓቅቕ እምበር ኣይትስበርን። ወያነ ከዓኒ መዓልቱ ኣኺላ ይፅረግ ኣሎ። ልዕሊ ኩሉ ልዕሊ ኩሉ እቶም ለይለይ ዝብሉ መንእሰያት ኣብ ዘይሓሰብዎ መዓልቲ ኣብ ዘይሓሰብዋ ሰዓት ሃንደበት ወሪሩ ኣደዳ መስዋእቲ ንዝገበሮም ሎሚ ሕኒኦም ይፍደ ኣሎ። ወያነ ከዓ ትደሃኽ ኣላ። ንሕና ጥይት ቶክ ከየበልና፣ ንሕና ኣብ ኩናት ከይኣተና እግዚኣብሔር ኣምላኽ ባዕሉ ሕሬና ፈዲርና ኣሎ እሞ ንህዝብና ንመንግስትና ንሃገርና ዮሃና፣ ስዋኣትና ከዓ ቅሰኑ፣ ደመኛኹም ይደሃኽ ኣሎ ክብል ጥራይ እየ ዝደሊ። ናይ ብሓቂ ንብዓት እዩ ዝተሓላለቐኒ ዘሎ። ምክንያቱ 20 ዓመት ኣይ ሰላም ኣይ ኩናት፣ ሰላም ኣብ ዝገበርናሉ እውን ዕንቅፋት እንሀለት ከዓ ብገዛእ ኢዶም ከዓኒ ኣደዳ መቕሰልትን ሞትን ይኾኑ ኣለዉ። ኣምላኽ ይኣኽለልኩም ይበለና። ኣብዘን ክልተ ሰለስተ መዓልቲ ከዓ ብስራት ዓወት ናይ ሰራዊት ምክልኻል ኢትዮጵያ የስምዓና ክብል ወዲ ኤማ ሓወይ። መርሓባ ሸገይ ኣዝመሪኖ፣ ኣነ እውን ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ኣዝየ የመስግነካ፣ የቐንየለይ። Thank you ሓቢቢ። ዮሃና ንህዝቢ ኤርትራ። ወልካም፣ መርሓባ። ተኽሊት ረድኢ። ተኽሊት ረድኢ። ሰላም ተኽሊት ረድኢ፣ ከመይ ኣምሲኻ? ኣምላኽ ይመስገን ወዲ ሓራስ ነብሪ፣ ከመይ ተምስዩ? ደሓን ዲኹም? መርሓባ መርሓባ፣ ከመይ ኣምሲኻ? ደሓን ዲኻ? ኣምላኽ ይመስገን። ኩሎም ኣብ ላይን ዘለዉ ደቂ ኤርትራውያን፣ መርሓባ። ህግደፋውያን ኩሎም ብምሎም። መርሓባ፣ ሰላም እብሉኻ ኣለዉ፣ ሰላምታኻ ጥዓም። ኩራብኩም ንኩላትኩም ማለት እዩ። ማለት እንታይ ሕጂ እዚ ሓደ ሓውና ከዓ ጸኒሑ ማለት ዘሐጉሰኒ ነገር ኣሎ። ማለት ካጉየና ከዓ ክእል እዩ። ስለምንታይ ዘልካ ንሕና ክፉእ ተመኒት ይኮና ንኤርትራውያን። እንትርፎ ጽቡቅ ገበርቲ እምበር። ስለዚ ነጊርናዮም ኢና። ኣነ ደሞ ባድመና ባድመና ምዃን ኣይተርፋን። ኣይንዋግኦምን፣ ባዕሎም ግን ጎይ ኣለዉ። ናባና መፁ ኣለዉ። ሕጂ ሲ እንታይ ኢና ክንቅልቦም? ክንቅልቦም በጃኹም ኢልኩም ናበይ ኢና ክንሰዶም ሕጂ? ኣነ ንዖም ማለት ሕጂ እሶም ጥራይ ኣይኮኑ። ሕጂ እዚኦም ናይ 1500 ናይ ትማሊ ምሸት ዝኣተዉ ጥራይ ኣይኮኑ። ድሕሪኡ ዝኣትዉ ኸ ኣሽሓት ክመፁና እዮም። እንታይ ኢና ክንቅልቦም? ንዖም ክንቅልብ ብዙሕ ስራሕታት ኣለና፣ ብዙሕ ታሪክ ኣለና። ንሰርሖ ኣለና፣ ብዛዕባ ሃገርና ጥራይ ንሰርሖ እውን ብዙሕ ኣለና። ኦኬ። ራይ። ያው ሓደ ካምፕ ገይረ ሶኬ ክንዕሽጎም ኢና፣ ክንገብረሎም ኢና ሶኬ፣ ክንቅልቦም ኢና ሶኬ፣ መልቲኦም ዓሽጎም ማለት እዩ። ሕራይ ያው ተኽሊኖ። ግን ማለት ኣብዚ እዋን እዚ ንሕና ግን ኣብ ኲናት ኣይንጻደፍን፣ ኣብ እንታይ ዝበሃል ኣይንብልን። ኖ፣ ንዓናስ እንታይ ዝበሃል ኣይንባልን ኢና፣ ኖ። ታሪኽና ሲ ሓያል ታሪኽ እዩ ዘለና፣ ኖ። ዝተመረቐት ሃገር፣ ዝተባረኸት ሃገር እያ። ከምዚ ኣቦና ዝበላ ወልዳ ወልደ ማርያም፣ እዚኣ መሬት ዝተንከፋስ ወይሉ ይብልዋ፣ ኖ፣ ወይሉ። እዚኣ መሬት ዝተንከፋ ሓደ ከማን ክመጽእ ኣይክእልን። ስለምንታይ? ኣና ንቀርኒ ኣፍሪቃ ሙሉእ ከማን ንሕግዝ ሰባት ኢና እምበር፣ ዝሕግዘና ከማን ኣይንደልን ኢና። ብስፍራ ንኸይድ። ኣራይ። ጨፈራት ይኮና ብስፍራ ግን ንኸይድ። Thank you። ኤርትራውያን ኩላትና እቲ ኒሕ ጅግንነት ኣሎ። ኣይኮነ ወፂና ኣይኮነ፣ እንታይ ክኸውን ወፂ? ናይ መዓስ ወፂና? ኣለና እኮ ዓድና ኢና ዘለና። ዋላ ኣውሮፓ ኣለና፣ ዓድና ኣለና። ሰብ እቲኣ መሬትና መሬትና እያ። ስለዚ ኩሉ ግዜ ኤርትራዊ ኒሕን ሓቦን ሸጥ መዓንጣ ገይሩ ጥራይ ዝኸይድ። Thank you። ኤርትራዊ ማለት። Thank you፣ ረዲ ኤርትራዊ ተኽሊ። ዘይኮነ። ያ። Thank you፣ ኣመስግነካ። ንኻልኦት ዕድል ክንህብ ኣነ እውን ኣመስግነካ። ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ቀኒየለይ። ብጣዕሚ የመስግነካ። ኦኬ። Thank you። Thank you። You're welcome። ንኩሎም ኤርትራውያን ዓወት ንሓፋሽ፣ ወትሩ ዓወት ንሓፋሽ፣ ንክቡር ፕረዚደንት ኢሳያስ ኣፈወርቅን ንኩሎም ጀጋኑ ሰማእታትናን ክብሪ ይሰማዕ። Thank you። ሕራይ። እስከ ሓንሳብ ገሊኹም ኣይትረብሹ። እስከ እቶም ኣብቲ እንታይ ይበሃል ሃይ ትብሉ ዘለኹም፣ ኣብዚ ንዓይ ሃይ በሉኒ ኢኹም። ምኽንያቱ ብዙሓት ሰባት ኣለኹም ኣብዚ ሃይ ክትብሉኒ እንተኾንኩም ኣብቲ ፕራይቬት ናተይ ሃይ በሉኒ። ሓደ ሰብ ከይድውል፣ ስለ ዝደወልኩም ዝህበኩም ገለመለ ኣይኮነን እቲ ሕቶ። ብሪጋ እቶም ቀዳሞት ክበኩም ድሕር ኮንኩም ዓቕሊ ግበሩ። ኦኬ። ኦኬ። ሓምድ። ሃሎ፣ ኦረገይ። መርሓባ ሓምድ፣ ከመይ ኣምሲኻ? ደሓን ዶ? ሰላም፣ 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 ሰላም። ከመይ ከ? ኩሉ ሰላም እዩ፣ ኩሉ ሰላም። እንኳዕ ሓጎሰና፣ እንኳዕ ሓጎሰና። ኣሜን፣ ኣሜን፣ ኣሜን። ሓጎስ ኩላህና። ታይ ተጀመረ ዓወት? ኣሜን፣ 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 ሓምዳ። ኤርትራ ኣንበሳ በዓል ድሪም ዋልታ። ሕጂ ከምዚኦም እዩ፣ ሕጂ። ደሓን ዶ? ሰላም እዩ፣ ሰላም ሓመደይ፣ ሰላም ሓመድ። ቀጽል ኣብኡ ከለኻ፣ ሕጽር ዝበለ ግዜ ስለ ዘለና ብዙሓት ኣለኹም። ዋላ እንታይ ክብለካ ደልየ መስለካ? ሕጂ እታ ኢሳያስ ዝገብር ዘሎ፣ ኢሳያስ፣ ያኒ፣ ዘይሃስስ ታሪኽ ይፍጽም ኣሎ፣ ይቐትለና ኣሎ ኢሎም ይበኽዩ ኣለዉ። ሕጂ ንሳቶም ከ ዝገበሩናሲ 20 ዓመት ቀሊል ድዩ? ኣብ ገዛእ መሬትና ወራራት፣ ዘይተኣደነ ወራራት ኣበጊሶም ኣብ ባሕሪ ከጥሕሉና 110 ሙቃብል፣ ያኒ ሰለስተ፣ ኣብ 110 ሚልዮን፣ ንሳቶም ኤርትራውያን 3 ሚልዮን እዮም ኢሎም ካብ ዓዲ ሙሩግ ጀሚሮም፣ ካብ ባድመ ተኽቲኾም፣ ከምኡ ኣቢሎም ህዝብና ያኒ ኣባሳቢሶም፣ ህዝብና ያኒ ኣብ ኢትዮጵያ ዝነበሩ ዘለዎም ቀንጢጦም፣ ብዘይካ ሳህኒ፣ ብዘይካ ክዳን፣ ሓንቲ ክዳን ዘይብሎም ኣንስቲ ኣብ መንገዲ ዝሓረሱን ኣብ መንገዲ ዝሞቱን ዝገበሩናን፣ እዚ ረሲዖም ኢሳያስ ዘይርሳዕ ታሪኽ ይፍጽም ኣሎ ክብሉ ኣይሓፍሩን ድዮም እዚኣቶም በጃኻ? ንዓና እኮ ጨፍሊቖምና ሓንቲ ኣይገደፉልናን። እታ ትከታተለላ ዘለኻ ቴሌፎን ዕጸዋ፣ እታ ትከታተለላ ዘለኻ ቴሌቪዥን ኣትሕታ። እታ ትከታተለላ ቴሌቪዥን ዘለኻ ኣትሕታ። ሕራይ ወዲሲ እዚኣ ከትሕተልካ ሕራይ። ቀጽል ሕጂ። ኣው ኣትሒተያ ዝብለካ ዘለኹ ሲ፣ እዚ ኩሉ ንዓና ወራራት፣ ያኒ ዘይተኣደነ ወራራት ኣባና ያኒ ዘውረዱ፣ ያኒ ዝበገስዎ ወራራት ካብ ዓዲ ምሩግ ጀሚሮም፣ ካብ ዓዲ ኢሮብ ክሳብ ባድመ ተዃቲኾም፣ ያኒ ዘይተኣደነ ወራራት ኣበጊሶምልና፣ ሓንቲ ገድፉልናን፣ ያኒ ንሳቶም ዝገበርዎ ረሲዖም ድዮም? ገበን ንሳቶም ኣብ ልዕሊ ህዝቢ ኤርትራ ዝገበርዎ ረሲዖም ድዮም? ሕጂ ኣሰያስ ያኒ ዘይርሳዕ ታሪኽ ኣብ ልዕሊ ተጋሩ ይፍጽም ኣሎ ዝብሉ ሕጂ ንሳቶም ዝገበሩና ከ ረሲዖም ድዮም እዞም ዓያሹ? ሕጂ ኣነ ብቐዳማይ እንታይ ሓደ ዓጋመ ጉሓፍ፣ ሓደ ጉሓፍ ዓጋመ እንታይ ክብለካ ሰሚዐ፣ ያኒ ኣብ ኣስመራ ተቀቂጥና ክብለካ ሰሚዐ። ዶ ክድውለልካ ኢለስ ኣይኮነለይን። ንሳቶም ኣብ ኣስመራ ኦ ኢሎም ወያነ ኣትያ፣ ወያነ መጽያ፣ ወያነ ኣስመራ ሒዛ ኢሎም። ኣነ ኣብኡ ነይረ። ኣብ ሰለስተ ቦታ ከምኡ ኢሎም፣ ያዕኒ ብዙሓት ተጋሩ ሆ ምስ በሉ፣ ተምሃሮ ከቃብጽዎም ኢሎም ነይሮም፣ ፖሊስ ስለ ዘርከቦም፣ ያዕኒ ፖሊስ ኣቢሎሞ፣ ፖሊስ ኣገላጊሎሞም። ሕጂ ሓንቲ ካይኮኑ፣ ኣልሙሂም ፖሊስ ወሲዶሞም፣ ሓንቲ ይኮኑን። ካብኡ ኣካሊ ቦታ፣ ኣካሊ ዓዲ ዘዝኸውን ምተረሸኑ ነይሮም፣ ምሽ ምተቐጥቀጡ። እዚ ወዲ ሰበይቲ እዚ ሲ፣ ያዕኒ ኣብ ማእከል ኣስመራ፣ ኣብ ማእከል ከተማ፣ ያዕኒ ርእሲ ከተማና ኣስመራ፣ ወያነ ኣትያ፣ ወያነ ኣትያ፣ ወያነ ኣብዚኣ በጺሓ፣ ዓዲ ዃላ በጺሓ፣ ኮሮና በጺሓ፣ ማዓይኒ በጺሓ፣ ወዮም ኩሎም ተላዒሎም ዞም ዓያሹ። ሕጂ ተምሃሮ ተላዒሎም ከቃብጽዎም ኢሎም ነይሮም፣ ፖሊስ ስለ ዝመጸ ኣጓላጊልዎም። ኢንሻላ ጥዑይ መንግስቲን ጥዑይ ሰባት ስለ ዝኾኑ እምበር፣ ኣካሊ ዓዲ ዘዝኸውን ርሽን መብልዎም ነይሮም። እዚ ዓሻ እዚ ዓጋሚ ኣይተቐጥቀጡን፣ ክቕጥቀጡ ደልዮም ነይሮም ብተምሃሮ፣ ፖሊስ ኣገላጊልዎም። ፖሊስ ኣካሊ ዓዲ ዘዝኸውን ምረሸኖም ነይሩ። ካብኡ ኣብ ቤት ማእሰርቲ፣ ያዕኒ ኣብ ቤት ማእሰርቲ ኣትዮም፣ ቀይሕ መስቀል መጺኡ ኣውጺኡ ንዓዶም ሰዲድዎም። ሓንቲ ካይኮኑ። እዚ ሓሳዊ። ሕጂ ሲ ይፍጽም ኣሎ፣ ኣስያስ ኣፈወርቂ ይፍጽም ኣሎ ዝብሉ ሲ እዚኣቶም። ንሳቶም ከ ንዓና ዝገበሩና፣ ያዕኒ ረሲዖም ድዮም ንዓና ከመይ ገይሮም ዝጨፍጨፉና? ግዜ ይገደፉልናን፣ ነብስና ይገደፉልናን፣ ጥሪትና ኣይገደፉን፣ ንብረትና ኣይገደፉን፣ ግዜና ኣይገደፉን፣ መንእሰያትና ኣይገደፉን። እንታይ ከ ገዲፎሙልና እዞም ዓያሹ እዚኦም? እዚኣቶም ሲ፣ እዚኣቶም ንሕና ኣብ ዝኣተወ ኣቲና ከነቃብጾም ኢና ጥራሕ ዘለና። ራይ፣ ቴንክ ዩ ኣሕመድ፣ ግዜ ንኻልእ ክንህብ ኣዝየ የመስግነካ። እንኳዕ ሓጎሰና፣ እንኳዕ ሓጎሰና፣ ካልኣይ ሓጎስ ይራኸበና፣ ቻው። ቴንክ ዩ፣ ኣቐኒለይ ኣሕመድ። ሆነገይ። መርሓባ፣ ሽኩረን ኣሕመደይ፣ ቴንክ ዩ። ክድውለልካ እየ። ሕራይ፣ ሕራይ። ሕራይ፣ ኦኬ። ወዲ ነጋ ነጋ፣ ወዲ ነጋ ነጋ፣ ሕጽር ሕጽር ኣብልዎ፣ መታን ንኻልኦት ዕድል ክንህብ ብዙሓት ስለ ዘለኹም፣ ሕጽር ሕጽር ኣብልዎ እቲ መልእኽትኹም። ወዲ ነጋ ነጋ፣ እቶም ኣብቲ ኮሜንት ሃይ በለና ትብሉ ዘለኹም ከኣ ኣብዚ ፕራይቨት ናተይ ሃይ በሉኒ፣ ኣነ ሽዑ ክድውለልኩም። ሄሎ፣ ወዲ ነጋ፣ ከመይ ኣምሲኻ? ደሓን ዶ እኒ? መርሓባ፣ መርሓባ፣ ከመይ ኣምሲኻ? ሰላም እዩ፣ ሰላም እዩ። ግርም፣ ሕራይ ትከታተል ኣለኻ መስለና፣ መስመር ኢኻ ዘለኻ። እወ፣ ንከታተል ኣለና። ብጣዕሚ ዘሐጉስ እዩ፣ በቃ ተሓጒስና። ራይት፣ ቴንክ ዩ። ናይ ብሓቂ ዘሐጉስ እዩ። ዓወትና ናይ ግድን እዩ። ወ፣ ወ፣ ወ። ናይ ብሓቂ ማለት ንከታተሎ ኣለና፣ ኣነ እኮ እከታተሎ ውዒለ ገለ ኩነታት። ብጣዕሚ ህዝባዊ ግንባር ወዲቑ ይፈልጥኒ። ክፈልጥዎ ኣለዎም። ህዝባዊ ግንባር ዘይትፈልጥ ይዋእኻ። ያ። ራይ፣ ወዲ ነጋ፣ ኣመስግነካ ስለቲ ኩሉ፣ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ። ቴንክ ዩ። ኦኬ፣ ኦኬ። መርሓባ። ሕራይ። ፍረወይኒ ይሕደጎ። ሰላም ፍረወይኒ፣ ከመይ ኣምሲኺ? መርሓባ ሄኖክ። ደሓን ዶ ኣምሲኺ? እግዚኣብሔር ይመስገን። እንኳዕ ሓጎሰና፣ እንኳዕ ሓጎሰና፣ ተሓጒስና ኢና። ኣሜን፣ ኣሜን፣ ኣሜን። ሓጎስ ኩልና፣ እንኳዕ ሓጎሰና። እወኒ፣ ተሓጒስና ኢና፣ ተሓጒስና፣ ተሓጒስና፣ ሓጎስና መወዳእታ የብሉን። እወ፣ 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 ናይ ብሓቂ፣ ናይ ብሓቂ፣ ብርግጽ፣ ብርግጽ። ተመስገን ደቂ ኤረይ፣ ዮሃና፣ ዮሃና ንምሉእ ህዝቢ ኤርትራን መንግስትን። ሄኖክ ሳላ ጻዕርኹም፣ ሄኖክ ሓወይ ከኣ እንኳዕ ሓጎሰና ንምሉእ ህዝቢ ኤርትራ። ኣሜን፣ ኣሜን። ተሓጒስና ኢና፣ ተሓጒስና ኢና፣ ተሓጒስና ኢና። ነንበርክኽ እምበር ኣይንብርከኽን ኢና። ዓወት ንሓፋሽ። ዓወት ንሓፋሽ። ኣጆኻትኩም ንጽናዕ። መርሓባ፣ መርሓባ ጓል ሕደጎ። ቴንክ ዩ። እወኒ፣ ዓወት ንሓፋሽ። ተሓጒስና ኢና። እንታይ Thank you. ሕፅር ሕፅር ኣብለልኩም ኣለኹ፣ ኣይትሓዙ። ማባ ብዙሓት ስለ ዘለኹም ኢኹም። Thank you፣ ኣመስግነኩም። ሄሎ ተስፋልደት፣ ተስፋኣለም፣ መርሓባ። መርሓባ፣ መርሓባ፣ መርሓባ። እንኳዕ ሓጎሰና። ኣሜን፣ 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 ኣሜን። ሓጎስ ኩላህና። ቀጽል፣ ኣብ መስመር ኣለኻ። ሄሎ ተስፋኣለም። ዮሃና፣ ዮሃና፣ ዮሃና ክብለካ ኢለ ዝበልካ ወዲ። መርሓባ፣ ቀጽል። መጀመርያ ዮሃና ንምሉእ ህዝቢ ኤርትራ። ኣሜን፣ ኣሜን፣ ኣሜን። ቀጽል ተስፋኣለም። ንስኹም ከዓ ኤርትራውያን። ባለም መስመርካ ጽቡቕ የለን። መስመርካ ጽቡቕ የለን ተስፋኣለም። መስመርካ ጽቡቕ የለን። Thank you ብዝኾነ፣ thank you፣ thank you፣ ነመስግነካ። ሃሎ ተስፋኣለም። ሄሎ። ጽናሕ እስኪ። ኦኬ። ሃሎ ተስፋኣለም። ሰምዓኒ ኣለኻ? ሰምዓኒ ኣለኻ ዶ? ቀጽል እስኪ ሕጂ ዓው በል። ሰምዓካ ኣለኹ ሄኖካ። ሕራይ ቀጽል ሕጂ፣ ቀጽል፣ ቀጽል፣ ቀጽል። ኮንጉራ ክብለኩም እየ ዝብል ዘለኹ። ኮንጉራ፣ ኮንጉራ ንመላእ ህዝቢ ኤርትራ፣ ንመላእ ነቲ ዘይጸዓት ህዝቢ ኤርትራ፣ ካልኣይ ከኣ ንዓኹም እቶም ኣብ ፓልቶክ ነጥፉ ብምሉእኹም ኮንጉራ፣ ኮንጉራ ክብለኩም። ናይ መወዳእታ ስራሕ ሓሪቕኩምና ኢኹም ጀጋኑ፣ ብዘይ ክፍሊት ኩላትኩም ዝሰራሕኹም ነዛ ሃገር ዮሃና። Thank you, thank you ተስፋ፣ thank you, thank you, thank you ተስፋኣለም፣ ኣመስግነካ። ካልኣይ ከኣ ነቲ ዘይጸዓት ውሕሉል ኣካይዳ ህዝባዊ ግንባር መሪሕነቱን ጽንዓቱን ንሱ ኸኣ ዮሃና። ንክቡር ፕረዚደንት ሃገረ ኤርትራ ኸኣ ዮሃና። ኣሜን፣ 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 ኣሜን ተስፋኣለም፣ ኣሜን። እዛ ጭፍራ እዚኣ ከኣኒ ቀደም ህዝባዊ ግንባር ካብ ደደቢት ኣውፂኡ ናብቲ ኣራት ኪሎ ኣብፂሕዋ እንድዩ፣ ሕጂ ከኣ ተመሊሱ ከኣኒ ናብታ ደደቢት ከኣኒ ተመሊሳ ኣላ ማለት እዩ። እዚ ከኣ ዮሃና። ብሓቂ እዞም ኣብዚኣ መሪሕነት ናይ ወያነ ዝመፁ ንዕኦም ዝኾኑ ወያ መራሕቲ ኣይተረኽቡን ኣለዉ። ክሳብ ሕጂ ነቲ ህዝቢ ትግራይ ዝኸውን መራሒስ ኣይተረኽበን። እዚ መንግስቲ ህዝቢ ኤርትራ ግን እዚ መንግስቲ ውሕሉል ዝኾነ ኣካይድኡ ቀስ ኢሉ ነዚ ነገራት ከኣልዮ ህዝቢ ከይሃሲ መስኪን ህዝቢ እንታይ ገበረ እናበለ ስጋብ ሕጂ ኣፅኒሕዎም። ወዜራ ዜራ ዜራ ከዓ ናብካ መፅያ ከዓ ብዘይ ኲናት ከዓ ንሕና ተዓዊትና ማለት እዩ። ዮሃና። Thank you ተስፋኣለም፣ ኣነ እውን ኣመስግነካ ብስመይ ብስም ኩሎም ተኸታተልቲ መደብና መደብ ደቂ ሓደ ልቢ። የቐንየለይ። የቐንየለይ። ቻው ሄኖካ። መርሓባ። ሒዘካ። መርሓባ። ሕራይ። ፈለማ ፊልሞን። ፈለማ ፊልሞን። ኣሎ፣ ኣሎ ፈለማ፣ ከመይ ኣምሲኻ? ኣሎ፣ ኣሎ፣ መርሓባ። ደሓን ዶ ኣምሲኻ? እንኳዕ ሓጎሰና፣ እንኳዕ ደስ በለና፣ ደስ በልና ኣሎ ኩላህና። እዎ፣ ኣይትሪኣን ዲኻ ዘለኻ? እዛ ኩላ ሰብ ገጻ ተፈሓሻሹ፣ ምብላዕ ገዲፋቶ፣ ገለመለ ኩሎ ጥራይ ፈሓሹ እቲ ገጻ። ኢላ ትማል ምሸት ኣነ ኣብ ስራሕ መፅየ፣ ከማይ ኢለ ኮፍ ኢላ ሓዲረ ስራሕ ከይደ ዋላ ትኽስ እኳ ኣይበልኩ ስራሕ። ስጋዕ ሕጂ ስጋዕ እዚ ኢልካ እቲ ኤነርጂ። እ? ኤነርጂ ስጋዕ ሕጂ ኣሎ፣ ኣይደቀስካን። ዋው፣ የለ፣ የለ፣ ድቃስ ዝበሃል የለን። 48 ሰዓት ኣይደቀስኩን ብለካ ኣሎ። ድቃስ ዝበሃል የለን። እዚ ብስራት እዩ። እንታይ እዚ ነዚ ነርኣ ዝነሰምዓሉ ድቃስ እዩ፣ እታ ወደየ። ሕራይ በል፣ ሕራይ ቀጽል ሕጽር ኣቢልካ፣ ምኽንያቱ ብሓቂ እውነት ገርመካ እዚ፣ ኣነ ዋላ፣ በቃ ደስ ኢሉኒ በቃ። እዚ ኢለ ጥራይ ፍሹኽ ፍሹኽ፣ ዋላ ደሓን ዲኻ ጥራይ ይብሉኒ፣ እቲ ስራሕ ሎማዓንቲ ዋ። ደሓን እየ። እንታይ ደኣ ከምዚ ዝስሓቕ፣ በቃ ተሓጒስካ ዝመስል እዮም። ዋ ተሓጒሰ፣ ወያነ ትበሃል ሓንቲ ጭፍራ ነይራ፣ እዚ ተቐቢራ ኢሎም እቶም መሳርሕተይ ዝዓዱ እንድዮም። ዋ፣ እዋ። ኣረዲኦም ሽዑ። ኮንግራ፣ ኮንግራ፣ ኮንግራ ከማን ኢሎም ገርመካ፣ ዋላ እኮ። ግርም ሪኢኻ ዶ? ብነብሳ እንድያ። ኣሜን ጥራሕ በልስኻ። ኮንግራ ደድበለካ ኣሜን ጥራሕ እንዳልካ። ወይ ኣረዲኦም እዚ፣ እዛ ጭፍራ እዚኣ እዚ ከምዚ ኢላ ጠፊኣ። ሰላም፣ ንቅርኒ ኣፍሪቃ ሰላም ምስ ዘርገሉ ዝነበረ ሎማዓንቲ ተቐቢራ ኢለ እዮም። ወረ ገርመካ፣ እዚ ዓርቢ ድየ ገለ ቢለ እውን ገርመካ፣ ከጋብዞም እየ ገርመካ። ሕራይ ፊልማ ፈለማ። ዝኾነ እንኳዕ ሓጎሰና፣ እንኳዕ ሓጎሰና ኩላና ሃገራውያን ገለ መለ ኩለኹም፣ ብፍላይ ከምዚ ክቡር ሓውና ክብሎ ዝጸንሐ፣ ንስኹም ድማ እንኳዕ ኩሉ በቃ ህዝቢ ኤርትራ ኩሉ መንግስትና ገለ መለ ኩሉ በቃ እንኳዕ ሓጎሰና ሓጎስ ደስ ኢሉና በቃ እንኳዕ ደስ በለና እንኳዕ እዚኣ ረኣና በቃ። ቴንክ ዩ። ዝኾነ ቻው። ቴንክ ዩ። የመስግነካ ኣነ ብስመይ ምስም ተኸታተልቲ መደብና ቀኒለይ። ቴንክ ዩ። ሕራይ። ኦኬ። ብዙሓት ኢኹም ዘለኹም መቸም ሎሚ ክበጽሓኩም ድዩ ክበጽሓኩም ዋላ ኣነ ከይተዛረብኩ ኸይድ። መርሓባ። መርሓባ ቤክ ሃገረይ፣ ከመይ ኣምሲኺ? መስገኖ፣ መስገኖ፣ ዮሃና፣ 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 ደቂ ኤረይ ብሩኻት፣ ሳስን ብሩኻት። ኣሜን፣ ኣሜን፣ ኣሜን። ኣሕቢሩ፣ ኣሕቢሩ። ፍቕርን ጽንዓትን ዝድራሮም፣ እ? ደቂ ኤረይ ምዑታት፣ ናይ ብሓቂ ይገርመካ እዩ፣ ሄኖካ፣ ንመጀመርታ ግዜ ዝድውል ዘለኹ፣ ግን እከታተለካ እየ። Thank you፣ ኣንበሳ thank you። ኩሉ ግዜ ገጽካ ብሩህ፣ ኩሉ ነገርካ ብስነ ስርዓት ኢኻ ተቕርቦ፣ ብጣዕሚ ሰሓቢ መደብ ኣለካ። በዚ ኣጋጣሚ፣ ጃንዳ ደኣ እሞ እንታይ ደኣ ዝኸዓተቶ መቓብር ደኣ ትኣትዋ እያ እምበር እንታይ ደኣ እሞ ንዓይ ኣዳልያቶ እኳ እያ ጸኒሓ። ባዕላ ኣዳልያቶ፣ ንምእታወ ኣይጽግማን እዩ። ዝጸመቕክኖ ዕረ ስተዮ እምበር ናበይ ድሕር ድሕር እየ፣ ጃንዳ ማለሊት። ሎሚ እቲ ጸባ ሰቲና ኢና ብሓቂ ይገርመካ እዩ ማለት፣ ኩሉ ሰብ ኣብ ወራራ ድዩ ኣብ ገድሊ ድዩ ገለ ኩሉ ነይሩ እንድዩ። እዚ ጥራም ጫማ ደርቢ ኮንጎ፣ ኣልቢሱ፣ ጨርቂ ዘለዋ ጨርቂ ዘይብላ እናበለ ምዕላማ ሸጊራቶ ዝነበረት ኣብ ኣራት ኪሎ ኮፍ ኣቢልዋ ዝነበረ ርኢኻዮ፣ እዚ ጅግና ኣርሓ ቀርኒ ኣፍሪቃ፣ በዛ ካንሰር ምሕው ኣቢልልና ሕጂ። ብጣዕሚ ደሐጉስ፣ ብጣዕሚ በቃ ደሐጉሰካ፣ ገርመካ እዩ፣ ኣለካ። ሕጂስ እንታይ ድዩ ዝረኣየካ? ኣብዚ በዓል ግንባር ዛላንበሳን ገለን ኣብ ኩሉ ኔርና እንዲና። እቶም ኣብኡ ዝወድቑ ጀጋኑ፣ እቶም ኣብኡ ዝወድቑ ሰማእታትና፣ እዞም ዕሸላት 20,000፣ እቶም ብሳንካ ዝኸፈልናዮም፣ እቶም እዮም ዝረኣዩኻ። እቶም ሰማእታትና። ሓቂ፣ ሎሚ ሓቂ። ኢና በቃ፣ ጸባ ሰቲና፣ ሎሚ ኢና እዛ ሸጣናዊት ጉጅለ ዕምራ ሓጺር እዩ እሞ ቅሰኑልና። ንኻልኦት ዕድል ክትህብ ኢኻ። መጀመርታ ግዜ ደዊለ ዘለኹ፣ ብጣዕሚ እየ ተሓጒሰ፣ ብጣዕሚ፣ Thank you፣ thank you። እገርመካ እዩ። እቶም ጭግራፍ ባዕላ ሃሪማት ባዕላ ትእውድ እዮም ዝበሃሉ እዞም መላቕስቲ ኸኣ፣ መላቕስቲ ኣይተጽምሙና። ኣበይ ኣትዩ ደሃይኩም? ሃጢምኩም ኣለኹም። ወይ ዕልል በሉ ወይ ኡይ በሉ በለለይ። ወይ ዕልል በሉ ወይ ኡይ በሉ። ሕራይ፣ ሕራይ ሰምዐ ኩሉ። ያላ፣ እዞም ዕሱባት ሰረቕቲ ሸየጥቲ ሃገር ብደም ኣሕዋቶም ዝጻወቱ ዕረ ጣዕምኩም። እግዚኣብሔር ኣምላኽ ኣብ ስርሑ ኣይጋገን እዩ። ሕነ ናይዞም ኩሎም፣ ህዝብናን ጀጋኑናን ከኣ ፈዲልና እዩ። ክብሪ ንዕኡ ይኹን በቃ። Thank you። የቐንየለይ። ኣሜን። ዘለኣለማዊ ዝኽሪ ንስውኣትና፣ ዓወት ንሓፋሽ። Thank you። ዕድመን ጥዕናን ሃብካ ንዓ ወዲ ኤረይ ጻዕዳ። መርሓባ፣ ኣነ እውን ኣመስግነኪ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ። Thank you። ሕራይ። ኦኬ። ሰዲድኩምለይ ዲኹም? ኦኬ፣ ኦኬ፣ ገሊኹምሲ ገለ ትሰዱ ስለ ዘለኹም እየ መስለኒ ደዊለ። ኣሎራ፣ ኦኬ። ናቕፋ፣ ናቕፋ ዓባይ፣ ኮኔክሽን የለን፣ መስመር ወጺኻ ኣለኻ። ኤኒወይ፣ ሕራይ፣ ንሎሚ ምሸት ምናልባት፣ ብዙሓት ኣለኹም። እዚ ናይ ሎሚ ምሸት ኣርእስትና ሓቅኹም ኢኹም። ካብ ዮሃና ሓሊፍካ፣ ኣነስ ከኣ ምሒር እንድሕር፣ ብውሽጠይ ተሓጒሰስ ብዙሕ ዘረባ ኣይክእልን እየ ዝገርመኩም። ጂ ስለምንታይ ተሓጒሰ ግን ነፍሲ ወከፍ ኤርትራዊ በቶም ዝሞቱ ይኮንናን ንሕጎስ። በቶም ንሞትና ዝተመነዩ እሞ ካብ ሱሮም ተማሕዮም ዝተጓሓፉ ተዘይኮይኖም፣ በቲ ህፃን ህዝቢ ትግራይ ዝሃልቕ ዘሎ መጋበርያ ብኸምኡ ዝሕጎስ ህዝቢ ኤርትራ የለን። ብዝኾነ ናይ ሎሚ ምሸት ኣርእስትና ካብ ሕልሚ ቀትሪ ዘይበራበሩ ማሕበር ለማኖ ትግራይ ወይ ከዓ ወያነ ማለት እዩ። ሕልሚ ቀትሪ እንታይ ማለት እዩ? ሕልሚ ቀትሪ እዚ ክነግረካ ከምዚ ሕልሚ ደርሆ ማለት እዩ። ሕጂ እዞም ሕልሚ ቀትሪ ኩሉ ግዜ ኣብ ሕልሚ ቀትሪ ዝነብሩ ማሕበር ለማኖ ትግራይ እንታይ እዮም? ኩሉ ግዜ ካብ ሕልሞም ከዓ ዘይበራበሩ። ሕልሞም ኩሉ ግዜ እንታይ እዩ? ምግባት። ሕልሞም እንታይ እዩ? ሓሶት እዩ። ሕጂ Messenger audio. ዝኾነ ሰብ ማለት እዩ፣ ዝኾነ ሰብ፣ ሄሎ ኤደን፣ ሄሎ። ኦኬ፣ ካብ መስመር ጽንሐ ከእትወኪ፣ ኣብ ብሉቱዝ ክእትወኪ እስኪ። እዎ፣ ኣብ ላይፍ ኣለኹ። ኦኬ፣ ኦኬ፣ ሕራይ፣ ሕራይ። ምናልባሽ ኩሉ ግዜ እንታይ እዩ፣ እዚ ናይ ሎሚ ምሸት ኣርእስትና ካብ ሕልሚ ቀትሪ ዘይበራበሩ። ሕልሚ ቀትሪ እንታይ ማለት እዩ? ሕልሚ ለይትስ ኣብ ምፍታሕ ትኸይድኻ፣ ሕልሚ ቀትሪ ግን እንታይ ናቶም? ኩሉ ግዜ ኣብ ሓሶት ማለት። ሕጂ ዝኾነ ሰብ ትግራዋይ ሓሶት እዩ፣ ሓሰውቲ ገለ ንብል። ሓሶት እዮም፣ ሓሰውቲ ጥራሕ ዘይኮኑስ ሓሶት እዮም እሶም። ሕጂ ንኣብነት ኩሉ ግዜ ኣብ ሕልሚ ቀትሪ ጥራሕ ዝነብሩ ሓንቲ ኣብነት ክበኩም። ነቦና ራእሲ ወልደ ሚካኤል ሲ ምሒሎም ጥሒሎም እዮም። እንታይ ገይሮሞ? ኣብ ማሕዩር ኣብልዮሞ ማለት እዩ። ምሒሎም ጥሒሎም። ሕጂ ኣብ ሕልሚ ቀትሪ ዝነብሩ ኸ ሕጂ እንታይ ክገብሩ ኣለዎም መስለኩም? ኩሉ ግዜ እንታይ እዩ? ማሕላ ንህዝቢ ኤሪትራ እንታይ እዩ? መጀመርቱ እዩ እኮ። ሕጂ እንታይ ይብሉ ኣለዉ? እቲ ድንቆሮ ትግራዋይ ልቢ ዘይብሉ ምዃኑ። ኢሳያስ ሲ፣ እንታይ እዩ ኢሳያስ? ንኢሳያስ ሓቢርና ክንቀትሎ ሰራዊት ኤርትራ ሓግዙና። ህዝቢ ትግራይ ሓውኩም እዩ። ንዓና ጸላኢና ኣብይ ኣሕመድ እዩ። ንዓኹም ጸላኢኹም ከ ኢሳያስ እዩ። ናትና ኣይግድሶምን እዩ። ጸላኢና መን እዩ? ብዘይካ ወያነ ካልእ ጸላኢ ይብልና። ጸላኢ ትግራዋይ ከ ኣብይ ኣሕመድ ኣይኮነን። ጸላኢ ትግራዋይ መን ትግራዋይ እዩ? ሕጂ እቲ ማሕላ ጠሊሞም፣ ጠሊሞም፣ ጠሊሞም ነቦታትናስ ኣብ ሕልሚ ቀትሪ ኸ ንብል። ከም ቀደም መስለክን ውሕጅ ወስደክን ዝበሃል ምስላ ናይ ኣቦታትና ኣሎ። ከምቲ ናይ ቀደም መሲልዋስ ንትግራዋይ ሎሚ ብሓሶት 24 ንሕና ኣሕዋትኩም ኢና፣ ንሕና ዳደይ ሸኸኩር ኢና፣ ንሕና ዳደይ ተመን ዶ ሽኮር ኣሎ እዩ። ምናልባት እቲ ዝገበርኩሞ እኳ እንተትጠዓሱ፣ እቕሬታ እንተትሓትሉ፣ ሰብሲ ደይጋገ የለን፣ ፍጡር እዩ። ስለዚ ሸለል ንበሎ፣ ይቕሬታ ድሓተት። ኣብ ጃንዳ ወያነ ዘሎ ጌጋ ከይኣረሙስ፣ ኣብ ኣስመራ ዘሎ ጌጋ ክቋመት ትግራዋይስ በየናይ መዐቀኒ? በየናይ መዐቀኒ እዩ? ምኽንያቱ ንእሰያስ ክንሃርሞስ ንዑ ሓግዝልዋ። ንኽልተ ዓይንኻ ከንቁረካሲ፣ እንካ መስፈ ትብሎ ዲኻ ንሰብ? ዓይንና፣ ትንፋስና፣ ሩሕና፣ መራሕና ምዃኑ እምበር ፈልጥ እዮም። ትግራዋይ ኣይፈልጥን። ከም መለስ ድዩ፣ ገብረዋድ ከይዱ ኣብ ቻይና ድምንዝር ኣቦ ድዩ ደለና መሲልዎም? ከም ጻድቃን ድዩ መሲልዎም? ብገንዘብ ናይ ህዝቢ ኣብ ጁባ ከይዱ ክትፎ ዝበልዕ ድዩ መሲልዎም? ከም ኣባይ ፀሃየ ድዩ 30 ቆልዑ ዓሚፁ ድወልድ መሲልዎም? ከም ስብሓት ነጋ ድዩ 80 100 ቆልዓ ድወልድ ዓሚፁ ትሕቲ ዕድመ መሲልዎም? ከም ስዩም መስፍን ድዩ ገይ ትሕቲ ዕድመ ቆልዑት ደቂ ተባዕትዮ ደባላሹ ከምኡ ድዩ መሲልዎም መራሒ? ኣብኡ ደለዉ መራሕቶም ጻድቃናት ገይሮም ኣብ ኣዲስ ኣበባ ዘሎ መራሕን ኣብ ኣስመራ ዘሎ መራሕን ትግራዋይ ሎሚ ኣብዚ ሰዓት እዚ ካብ ሕልሚ ቀትሪ ዘይበራበር ትግራዋይ ንምንታይ? ዮሙስ ኣብ ዘመነ ኣቦና ራእሲ ወልደ ሚካኤል ዝነበረ ማሕላን ጣሕላንሲ ሎሚ እንታይ ይብሉ ኣለዉ? ንዓሞ ንሕና ዘሕዋትኩም ኢና እሞ ንእስያስ ክንሃርሞ። ዋ፣ ክቡር መራሒና፣ ጅግና መራሒና፣ ተባዕ መራሒና፣ ለዋህ መራሒና፣ ሓንሳብ ስሪኡ ምስ ዓጠቐ ዘይፈትሕ፣ ንጸላእቱ ዘስግድ፣ ሓሞቶም ደፍስስ፣ ንዓለም ደርዕድ፣ ንሓጋመ ዕጥቂ ድዕጥቕ፣ ካብ ዕጥቆም ድሕድግ፣ መፍትሕ ድህብ፣ መፍትሖም ከዓ ድምንጥል መራሒ እኮ እዩ። ምስ መን እዮም ዝዛረቡ ዘለዉ? ምስ ነቢ? ኣብራኽ ጸላእቱ ድሕምሽሽ፣ ኣብ ኣብራኽ ጸላእቱ ሓምሽሹ ደስግድ እምበር፣ ደይሰግድ ኣዲኡ ካብ ትወልዶስ ቁልፉ ፈቲሑ ዘይፈልጥ፣ ዕጥቁ ፈቲሑ ዘይፈልጥ መን ድዩ? ስለዚ ሲ ንዓኻ ዓይንኻ ልቺ ናትካ ኣጥፊእኻስ ልቺ ናይ ወያነ ክህበኒ ድብል ሲ ኣብዚ ዘመን እዚ እንታይ እዩ? ካብ ሕልሚ ቀትሪ ዘይበራበር ትግራዋይ፣ ካብ ሕልሚ ቀትሪ ዘይበራበር ዓጋመ እዩ። ኣብ ዘበነ ራእሲ ወልደ ሚካኤል ዝደገምዎስ፣ ዝገበርዎስ ሎሚ ክደግምዎ ሲ ንዑ እሞ ንዓኹም ሓግዙና፣ ሕጂ ህዝቢ ትግራይ ሓውኹም እዩ፣ ብዘይካ ጸላኢ ህዝቢ ኤርትራ፣ ብጀካ እሰያስን፣ ብዘይካ ዓብንስ የብልኩምን። መን እዮም እዚኦም ከምኡ ዝብሉ? ዕቡድ ትግራዋይ ኣብ ሕልሚ ቀትሪ ዝነብር ጥራይ። ትግራዋይ ዕቡድ ምዃኑ ካብ ጎይጎ ኣይመሃርን። ምኽንያቱ ኣብ ዕብዳን ኣብ ሕልሚ ቀትርን ጥራሕ እዮም ዝነብሩ። ሚድያ ከፊትካ ምፍካር፣ ሜድያ ከፊትካ ምፍካር ንትግራዋይ ኩሉ ግዜ ኡይ ምባል፣ እምባሕ ምባል ሓይሊ እዩ ዝመስሎ ንትግራዋይ። ምኽንያቱ ተዳሊና ኣለና፣ ዓጢቕና ኣለና፣ ከምዚ ኣለና፣ በዚ ድደሃል ሰብ ኣሎ ድዩ? ዕጥቂ ወያነ ዘይፈልጥ ኤርትራዊ ኣሎ ድዩ? ዕጥቂ ወያነ ዘይፈልጥ ትግራዋይ ኣሎ ድዩ? ኣምሓራይ ኣሎ ድዩ? ዕጥቂ ወያነስ እንታይ ማለት እዩ? ዕጥቂ ወያነ ሓሶት እዩ። ቃል ብቃሉ ወያነ ወይ ከዓ ትግራዋይ ማለት ሓሶት ማለት እኮ፣ ዋላ ሓንቲ እኮ ፋይዳ የብሉን። ካብዞም 8 ሚልዮን ዝብልዎም 1 ሚልዮን ወይ 500,000 ጥዑያት ክህልዉ ይኽእሉ እዮም። ምስኦም ንልኩሞም ኣለና። እዚ ግን ተፈጥራዊ ባህሪ እዩ። ምስቶም ብዙሓት ክንልኩሞም ኢና። ሓደ ክልተ ጥዑያት፣ ሓደ ክልተ ብሩኻት ወይ ሓደ ክልተ ከዓ ለዋሃት የለውን ማለት ኣይኮነን። ግን ካብዞም 8 ሚልዮን ደሊና ደሊና 500,000 ኣይንረክብን ኢና ኣብ ትግራይ። እንተረኺብናስ ዕድለኛታት ኢና ማለት እዩ። ስለዚ ምናልባት ንትግራዋይ ኩሉ ግዜ እቲ ሓሶት ኩሉ ግዜ እንታይ እዩ? እቲ ናይ ኣቦታትና ራእሲ ወልደ ሚካኤል ዝረሳዕናዮ መሲልዎም ሲ ሎሚ ንዑ ምሳና ኩኑ፣ ሰራዊት ኤርትራ ናባና መፁ ኣለዉ። ዋ፣ ናበይ ክመፁ ሰራዊት ኤርትራ? ኢዱ ይህብ ኣሎ፣ ናበይ ኢዱ ክህብ? መዋእሎም ብሓሶት ጥራይ ንህዝቦም ከዳናግሩ፣ መዋእሎም ብሓሶት ጥራይ ኣብ ስልጣን ክነብሩ፣ ብዘይካ ሓሶት ካልእ ፋብሪካ ዘይብሎም። እሞ ከዓ ውሽጢ ተረእኻ ባዶ ገረወኛ፣ ባዶ ገረወኛ፣ ባዶ ገረወኛ እንተሃሪምካዮ ቁልይ ቁልይ እዩ። ትግራዋይ ማለት ከምኡ እዩ ኣብዚ ሰዓት እዚ። እዞም ሰባት እዚኦም መሰረቱ ንፖለቲካ ኢሎም ኣይተፈጥሩን። ኣዲኦም ካብ ትወልዶም ናብ ፖለቲካ ዓለም እውን ኣይነበሩን። ፖለቲካ ከዓ ንትግራዋይ ኣይዘመዱን እዩ። ኣይ እንዳዲኡ ኣይ እንዳቦኡ፣ ኣይቀርቦ ኣይርሕቆ፣ ወላ ሓንቲ የለን። ጠቕላላ ምስኦም ዝደራኽብ የብሉ። ከምዚ ዶብ ሰገር መበልዎ ኣብ ኤርትራ ዘሎ ናብ ኢትዮጵያ ዘሎ መንግስቲ ከምኡ ጌርኩም ውሰድዎ፣ ወይ ኣብ ሱዳን ኣብ ኤርትራ ዘሎ። ምስ ፖለቲካ ትግራዋይ ዝምድና ዝበሃል የብሉ። ፖለቲካዊ ትግራዋይ ዩኒቨርሲቲ ሃልዎ ንብል፣ ቆቢዕ ሃልዎ ንብል፣ ናይ ሓሶት ኣብዚ ሰለስተ ኮኸብ ኣርባዕተ ኮኸብ ግበር፣ ዋላ ሓሙሽተ ቆቢዕ ኣብዚ ስቀል። ፖለቲካ ምስ ትግራይ ዋና ኣይኮነን፣ ኣይራኸቡን እዮም፣ ዝምድና ዝበሃል ከ የብሎም። ፖለቲካዊ ማለት እንታይ ማለት? ስዕረቱ ዝኣምን እኮ ፖለቲካዊ። ስዕረቱ ዘይኣምን ሰብ እንተኾይኑ ናይ ፖለቲካ ዓለም ኣፍልጦ የብሉ። Game is over እንታይ ማለት እዩ? ፀወታ ተወዲኡ። ናይ መን ፀወታ? ናይቲ ን28 ዓመት ብሓሶት ምዕራባውያን ብሓሶት ንህዝቢ ከታልል ንቐርኒ ኣፍሪቃ ካንሰር ኮይኑ ዝፀንሐ game is over እንድሕር ትኮን ፀወታ ተወዲኡ። ካበይ እዩ ተወዲኡ? 28 ዓመት ዝመንዘርካላ ዓራት፣ 28 ዓመት ዝበኽበኾ ዓዲ፣ ድዕነኻዮ ዓዲ፣ 28 ዓመት ብሕብሪ ዓይኒ ዝሰጎኳሉ ህዝቢ፣ ገዛውቱ ዘሚትካ፣ ንብረቱ ዘሚትካ፣ 28 ዓመት ብኹናት ወራር፣ ሰለስተ ወራር፣ ኣርባዕተ ወራር ጌርካ፣ ጥሪቱን ንብረቱን ዘሚቱ ዝኸደስ፣ እዚ እኮ እዩ game is over። እዚስ ኣብቂዑ እዩ ፀወታ እዚ። ፖለቲከኛታት ነይሮም እንተዝኾኑ ተጋሩ፣ እዞም ሸውዓተ ድዮም ሸሞንተ ወይ 20 ንበሎም ኢሊት ናይ ዓድዋ ነቲ ህዝቢ ትግራይ ከድሕንዎ ምስ ተጋዩ እዩ። ግን የለን። ሓደ ፓላሶ እንድሕር ሰሪሑ ትግራዋይ ንዕኡ ከጥፍእ ከይደቀሰ ዝሓድር ትግራዋይ። ኣብነት እንድሕር ሪኢኹም መለስ ዜናዊ እንታይ ኢሉ? ንሕና እንተዘይማዕቢልና ንሶም ክምዕብሉ ኣይንገድፎምን ኢና። ትግራዋይ ሓደ ጎረቤቱ እንተሃብቲሙ ንዕኡ ነታ ዝሃብተመላ እንጌራ እንተ እንዳ ጠንቋላይ፣ እንተ እንዳ ሸኽ፣ እንተ ብዓይኑ፣ እንተ ብእዝኑ ከፍርሳ ኣለዎ ነታ ድኽነት፣ ኣብ ድኽነት ክመልሶ ኣለዎ። ንህዝቦም እየ ዝብለኩም ዘለኹ፣ ንዓና ከይመስለኩም ጥራይ። ንህዝቢ ትግራይ ጸላኢ ብጀካ ኢሊት ናይ ዓድዋ ዶ ካልእ ጸላኢ ኣለዎ? ስርዓት ትግራይ ጸላኢ ንህዝቢ ትግራይ። ኣምሓራ ኣይኮነን፣ ኣብ ዘበን ኣምሓራ ኤርትራዊ ስጋብ ኣዲስ ኣበባ፣ ሽዋ፣ ጎንደር፣ ጎጃም፣ ትግራይ ብምሉእ ነይሩ። ሓደ ሕማቕ ኤርትራዊ ዝበሃል ናይ ገዛ ርእሱ ትካል ኣለዎ። ኤርትራዊ እየ ዝብለኩም፣ ምሽ ግደፍዎ፣ ኢትዮጵያዊ ኣይኮንኩን። ትግራዋይ እኮ ኢትዮጵያዊ እዩ። ሃይለ ስላሴ ገዚእዎ ድዩ ንትግራይ? ኣይተገዘአን። እንታይ ኮይኑ ደኣ ድኻ ነይሩ እኮ? ካብ መዓስ ከ ትግራዋይ ብጀካ ምልማን ስራሕ ስለ ዘይፈቱ? ብዘይካ እከይ ተግባር ጽቡቕ ስለ ዘይፈቱ። ጽቡቕ ዘይፈቱ እኮ ጽቡቕ ኣይረክብን እዩ። ጽቡቕ ዘይምነ እኮ ጽቡቕ ኣይረክብን እዩ። ጽቡቕ ዘይዘርእ እኮ ጽቡቕ ኣይዓጽድን እዩ። ኣብ ዘመነ ሃይለ ስላሴ ግን ጸላኢ ትግራዋይ ኣይነበረን ሃይለ ስላሴ። ኣብ ዘመነ ደርጊ ንትግራይ ጸላኢ ነበረ። ጸላኢ ትግራይ ካብ ስሩ ሓኺኹ ዓሌት ትግራይ ከጥፍእ ካብ ደደቢት ተበጊሱ ክሳብ እዛ ሕጂ ዕለት ለይትን ቀትርን ዝጋደል ዘሎ ህዝቢ ትግራይ ንትግራይ ከጽንት ኢሊት ናይ ትግራይ ናይ ዓድዋ እዩ። ነዚ ሕጂ ኣጆኻ ናትና፣ ኣጆኻ ከምዚ፣ ንሕና ዋላ ካራ ሰሓልዎም፣ ዋላ በረድ ገይሮም ፈሓፍሕዎም፣ ትግራዋይ ኣቦኡን ኣዲኡን እንተጸነተ ንትግራወይቲ እምበር ንዓና ንኤርትራውያን ኣይንታይናን። ዓቢ ገበል ነይሩ፣ ሞይቱ፣ ጠፊኡ፣ ሰላም ረኺቡ፣ እዚ መገዲ እዚ ተኸፊቱ ኣሎ ማለት እዩ። መን እዮም ዝቐትልዎም? ኣምሓራ ኣይኮኑን ግን ዝቐትልዎም። ኣምሓራይ ትግራዋይ ቀቲሉ ይፈልጥን። ብዘይካ ሓንቲ ግዜ ደብዳብ ናይ ሓውዜን ኣብ ዝኾነ ይኹን ትግራዋይ ኣምሓራይ ቀቲልኒ ወይ ረሺንኒ ወይ ከምዚ ንዓና ናይ ማርያም ግቢ ገይርኒ ወይ ከዓ ከምዚ ንብሎ ዘለና ንሕና ናይ ጸላም ሰንበት ኣቑርደት ይኹን ሸምበልበለው ኣምሓጀር ዖና ሽዕብ ብሓፈሽኡ ኩሉ ክንደይ ኢለ ክጽብጽቦ ከምኡ ኣብ ትግራይ ተኻይዱ ይፈልጥ ድዩ? መን ደኣ እሞ ገዚእዎ? እዚኦም ዝወፁ ኢሊት ናይ ዓድዋ ክሽፍቱ ዝወፁ እዮም። ንብረት ናይ ኤርትራውያን ኣብቲ ግዜ እቲ ሃብታማት ስለ ዝነበሩ ንክሽፍቱ ዝወፁ እዮም። ንቃልሲ ህዝቢ ትግራይ ዝወፀ የለን። ደሓር እቲ ፖለቲካ ኣብ ረብሕኡ ከውዕሎ ዝኸኣለ መሪሕነት ህዝባዊ ግንባር ኣብ ረብሓ ሰውራ፣ ሰውራ ኮይኖም ዕጥቂ ዓጢቖም ተዓሊሞም ሰማይ ዝሃገርኩም ትግራዋይ እንድሕር ሳሕል ተዘይከይዱሲ እንታይ ክፈልጦ እዩ ኣምር ናይ ፖለቲካ? መለስ ኣብኡ ከይዱ እንተዘይምሃር፣ ስብሓት ነጋ ኣብኡ ከይዱ እንተዘይምሃር፣ ኣቦይ ፀሃየ ኣብኡ ከይዱ እንተዘይምሃር፣ ፃድቃን ኣብኡ ከይዱ እንተዘይምሃር፣ ስዩም መስፍን ኣብኡ ከይዱ እንተዘይምሃር፣ ደብረፅዮን ኣብኡ ከይዱ እንተዘይምሃር፣ ኣበይ እዮም ከይዶም ክምሃሩ እዚኦም? ቻይና፣ ኡጋንዳ፣ ሱዳን ንርእሲኣ ዘይኮነት? ኣበይ ደኣ ከይዶም ክምሃሩ? ሶማል ንርእሲኣ ዘይኮነት? መን ክምህሮም? እንታይ ዓቕሚ? ተማሂሮም ዘየፅንዑ ፖለቲካ ግን ፖለቲካ ዘመዶም ኣይኮነን፣ ተጋሩ እዮም። ስለዚ ኣብ ሕልሚ ቀትሪ ዝናበሩ ከዓ ኣብዚ ሰዓት እዚ ድሕሪ game is over ስርዓት ናይ ትግራይ ኢሊት ናይ ዓድዋ ተወዲኡ ማለት እዩ። እቲ ፀወታስ ተወዲኡ፣ ድሕሪ ፀወታ የለን። 28 ዓመት ዝደቀስካሉ ዓራት፣ ካብቲ ዓራትካ ነታ ባልጃኻ ከየልዓልካ ዝሃደምካ ካብ ኣዲስ ኣበባስ ሕጂ ኣብ ትግራይ መፅየ ወዲ ዓድዋ ናብ ባሩ፣ ወዲ እታ ድኻ ትግራወይቲ ከዓ ናብ ድሩ ክጠፍእ ኣለዎ ዝብል ቀናእ ትግራዋይ ጥራይ። ንህዝቢ ትግራይ ፀላኢ ብዘይካ ኢሊት ናይ ዓድዋ ካልእ የብሉን። ብፍላይ እዞም ኣክቲቪስት ናይ ትግራይ ኣብዚ ዘለኹም ህዝብኹም ኣይትፈልጥዎን ኢኹም። ኣዴታትኩም ሳምና ዘይፈልጣ እየን፣ ክትጣበቁለን ይግባኣኩም። ኣዴታትኩም ፅሩይ ማይ ዘይፈልጣ እየን፣ ክትጣበቁለን ይግባኣኩም። ኣቦታትኩም ጎማ እግሮም ስጋዕ ሕጂ ከም ናይ ትራክተር ይኸዱ ኣለዉ፣ ክትጣበቁሎም ይግባኣኩም። ገንዘብ ኣቦታትና ኣበይ ኣሎ? ገንዘብ ኣዴታትና ኣበይ ኣሎ? ኣብ ዓድዋ ኣሎ። ቮድካ ሰትይሉ ኣለዉ፣ ዊስኪ ሰትይሉ ኣለዉ። ቻይናውያን ምርዓውሉ ፈትሕሉ። ኣቦይ ስብሓት ነጋ ንልዕሊ 28 ዓመት ምስ ዓዲ ዕራብ ንሓንቲ ጓል 500 600 ዶላር እንዳኸፈለ ምስ ሓድር። ናይ መን ገንዘብ እዩ? ናይ እታ ትግራወይቲ ድኻ ሸውዓተ ደቃ ዝሞትዋ፣ ስዉእ ከይትብሉ ከይትጋገዩ። ሕጂ እዮም ስዉኣት ካባና ወሲዶም ስዉእ ዝበሃል ኣብ ትግራይ የለን። ሸውዓተ ደቃ ዝሞትዋ፣ ሸሞንተ ደቃ ዝሞትዋ፣ ኣርባዕተ ደቃ ዝሞትዋ ናታ ገንዘብ እዩ። በቶም ሸሞንተ ሸውዓተ ደቃ ተጠቒሙ እሱ ደቁ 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 ሰማይ ጠቀስ ፓላሶ ክሓድር ከሎ ንሓንቲ ዓረብ ናይ ቱኒዝያ ኣምፂኡ ብሓንቲ ትርጁማን ኣምፂኡ 800 700 ዶላር ከፊሉላ ሓድር። እዚ እዩ ትሕቲ ዕድመ ክንደይ የባላሽዮም፣ በዓል ስዩም መስፍን ክንደይ ገይ የባላሽዮም፣ ክንደይ በዓል መለስ ነዛ ሃገር ቦጣዕጣዕጣዕ ኣቢሎም ከይዶም። ትግራይ እንተማዕቢልናያ ንዓና ከዓ ኣምሓራይ ቁሪሕ ክብለና እዩ። ትግራይ ክደክል ኣለዎ፣ ትግራይ ክድቆስ ኣለዎ። እቲ ኢሊት ናይ ዓድዋ ትርጉሙ ዝፈልጦ ትግራዋይ ምሁር ስለ ዘየለ ጥራይ። ፀላኢ ህዝቢ ትግራይ ኢሊት ዓድዋ ጥራይ። ብዘይክኡ ኣምሓራ ፀላኢ ይብሉ፣ ኦሮሞ ፀላኢ ይብሉ፣ ወላ ህዝቢ ኤርትራ ፀላኢ ይብሉ። ትግራዋይ ግን ንምንታይ እዩ ፀላኢ? ካብ ከስዑ እዩ ዝውለድ። ክፉእ ዝዘርእ ክፉእ ከዓ ዓፅድ፣ ተንኮል ዝዘርእ ተንኮል ዓፅድ፣ ኣረሜን ከዓ ኣረሜን ዝዘርእ ኣረሜን ከዓ ይወልድ ማለት እዩ። ሕጂ ኣብ ትግራይ ዝውላዕ ሓዊ ይብለኩም ነይረ ቅድሚ ዓመት 2 ዓመት ይኸውን። እዚ ሓዊ እዚ መን እዩ ዝስሕኖ? ትግራዋይ ጥራይ ዝስሕኖ። መን እዩ ከ ዝኣጉዶ? ትግራዋይ። እቲ ዝብለኩም ዝነበረ መፂኡ ዶ ሕጂ ድሕሪ 2 ዓመት? መን እዩ ዝኣጉዶ እዚ ሓዊ? ትግራዋይ። መን ኣጒድዎ? ባዕላቶም ኢሊት ናይ ዓድዋ ኣጒዶም። ንምንታይ እዩ? ሓረድዋ መተት ነፀይዋ መተት ስለ ዝኾነ። ኩናት እንተዘይገበሩ ክሕነቑ እዮም። ኩናት እንተገበሩ ከዓ ነቲ ድኻ ህዝቢ ለኪሞም ክጠፍእሉ፣ ለኪሞም ክጠፍኡ። ኣነ ርግፀኛ እየ። ዋላ ሕጂ እንተተማሪኾም በዓል ደብረፅዮን በዓል ስብሓት ነጋ ነብሰ ቅትለት ኣይገብርን እዩ ትግራዋይ። ተባዕ እዩ ነብሰ ቅትለት ዝገብር። ነብሰ ቅትለት ኣይገብርን እዩ ትግራዋይ። ፈራሕ፣ ጆቕጃቕ፣ ውኻርያ፣ ጠራጢ፣ ሓራኢ፣ እዚ እዩ ትግራዋይ። ነብሰ ቅትለት ኣይገብርን እዩ። ኣለኹም ረኣይዎም፣ ኩሎም እንተተታሒዞም ከምዚኣ ክተሓዙ እዮም። እንዳተታኾሰ ዝመውት ትግራዋይ ኣይትረኽቡን ኢኹም ሕጂ። ካብዚኦም ንሪኦም ዘለና ኢሊት ናይ ዓድዋ፣ እዞም ጥዑም ዝለመዱ፣ ክትፎ ዝለመዱ፣ ፍርቆም ኢዶም ክህቡ እዮም። ገሊኦም ኣጋጣሚ በራሪ ጥይት ክቐትሎም ይኽእል እዩ፣ ከም በዓል ደብረፅዮን፣ ከም በዓል ስብሓት ነጋ በራሪ እንተዘይኮነ ኣብ ቀይዲ ክኣትዉ እዮም። ተታኺሱ ዝመውት ካብዞም ኢሊት ናይ ዓድዋ ኣዲኡ ኣይትወልድን እያ። ተኹሲ ኣይፈልጡን እዮም፣ ዋላ ካብ ደደቢታት። ሓንቲ መዓልቲ ብሬን ታሕ ኣቢሎም ኣይፈልጡን እዮም። እቶም ተታኾሱ እናቐተልዎም ከይዶም፣ እናቐተልዎም፣ እናቐተልዎም፣ እናቐተልዎም መፂኦም። ሳላ መሪሕነት ህዝባዊ ግንባር ስረ ዘዕጥቕ፣ ስንቂ ዘስንቕ፣ ፖለቲካዊ ዕጥቅታት ዘዕጥቕ፣ ሓያል ስነ ኣእምራዊ ደቆም ህዝባዊ ግንባር ኣብ ስረ ኣዕጢቖም ኣብ ስልጣን ኣደይቦም። እሱ ኸዓ ናቱ መንገዲ ኣለዎ፣ ናቱ መርበብ ኣለዎ ናይ ህዝባዊ ግንባር። እቲ ማሕላን ጣሕላን ግን ኣብ ሕልሚ ቀትሪ ዝነብሩ ግን ሕልሚ ዓባይ ትግራይ ከ እንታይ ኮይኑ? ዓባይ ትግራይ መስሪትካ ክልተ ወደባት ዘለዋ ኤሪትራ ትበሃል ሃገር ኣብ ዓባይ ትግራይ ምምስራት። እዚ ሕልሚ ቀትሪ እዩ። ሃይለ ማርያም ከምኡ ኢሉ፣ ሃይለ ስላሴ ከምኡ ኢሉ፣ ሕልሚ ቀትሪ ከዓ እዚኦም ደጊሞም። ኣለውሃ ምላሽ ይብሎ። ናይ እንዳ መን ኣለውሃ ምላሽ? እዚኦም ሓለምቲ ናይ ቀትሪ እዮም። ፈረሰይ ባሕሪ ከይሰትየ ክመፅእ እንታይ ክገብር እዩ እቲ ፈረስ ዝኸይድ? እቲ ፈረስ እንታይ ክገብር እዩ ዝኸይድ? ሕቶ ሓቲትካ ይምልሶን። እቲ ፈረስ ናይ ትግራይ ክዘምት እዩ ዝኸይድ። ኣቑሑት ሰሪቑ ክመጽእ፣ ኣቑሑት ጽዒኑ ክመጽእ፣ ቆሙሽቲ ናይ ኣዴታትና፣ መንገሽገሽ ናይ ኣዴታትና ክጽዕን እዩ ድኸይድ። ኣበይ ነይሮም ኣብ ዘመነ ጣልያን ደኣ? እንድሕር ንሕና ኢትዮጵያ ትግራይ ሓደ ኣካል ተኾይና፣ ኣበይ ነይሮም ኣብ ዘመነ ጣልያን? ኢትዮጵያ ኣይተገዝአትን ኢሎም ዝምክሑ ተጋሩ እንድዮም። ኢትዮጵያ ኣይተገዝአትን፣ ጽቡቕ ኣይተገዝአትን። ኤሪትራ ከ ክንደይ? ኤሪትራ ሸውዓተ ሸሞንተ ገዛእትታት፣ ካብ ቱርኩ ትሒዝካ፣ ግብፂ ትሒዝካ፣ ጣልያን ብቐሊሉ ኣብዚ ቀረባ፣ እንግሊዝ። ኣበይ ደኣ ነይሮም እዚኣ እንዳተገዝአሲ? ኣበይ ነይሩ እቲ ትግራዋይ ዝበሃል? ወይ ኣበይ ነይሩ እታ ኢትዮጵያ ዝበሃል? ሓንቲ ሃገር ዶ ሓንቲ ዞባ ናታ ትግዛእ እያ? እንድሕር ዞባ ናይ ኢትዮጵያ ኮይና፣ ዞባ ናይ ትግራይ እንድሕር ኮይና፣ ከመይ ገይሮም ደኣ ዘየድሕኑ? ኲናት ዓድዋ ነይሩ፣ ንምንታይ ካብ ዓድዋ ዘይቀጸሉ? ኣሕዋቶም እንተ ነርና፣ 800 ሰብኣ ሓደ ኢዶምን ሓደ እግሮም ንምንታይ ዳ ቆሪጾምና? መልሲ እኮ ኣለዎ እዚ። ንትግራዋይ ግን እዚ ከምዚ ናይ ቀደም ኣብ ሕልሚ ቀትሪ ስለ ዝነብሩ፣ ከምዚ ነቦና ራእሲ ወልደ ሚካኤል ዝገበሩ ዝመስሉ። ገባር ክፉእ ክርስዕ ይኽእል እዩ። እቶም ክፉእ ዝወረዶም ግን ኣይንርስዖን ኢና። ነፍሲ ወከፍ ኤሪትራዊ ኣብ ቀይሕ ቀለም ጸላኢ ብዘይካ ትግራዋይ ጸላኢ ከም ዘይብሉ ኤርትራዊ ካብ ኦሪት ዘፍጥረት ክሳብ እዛ ሕጂ ዘለናዮ ዓለም ካብ ኩሎም ኣምሓራይ ጸላኢና ኣይኮነን ከይትጋገዩ። ህዝቢ ኣምሓራ ለዋህ ፈቃር፣ ህዝቢ ኦሮሞ ኣይፈልጦን እየ ኣነ። ናይ እግዚኣብሄር ሰብ ከኣ ኣብ ተንኮልን ቅርሕንትን ኣብ ፈውስን ፍውስንታን የለን። ትግራዋይ እንተሓመቐ ኣብ ዲዲትን ኣብ ፍሊትን እዩ ዝዋፈር። እዚኦም ኣረሜን ህዝቢ እዚኦም ግን ካብ መዓስ እዮም ንዓና? ካብቶም 800 ሓደ እግሮም ሓደ ኢዶም ብፋስ ዝቖረጹ እኮ እዮም ኣቦታቶም። እዚኦም እኮ እዮም ተጋሩ። ካብቶም ነቦታትና ብምንክኤል ብገብርኤል ኢሎም ዝጠለሙ እኮ እዮም ኣቦታቶም። ካብ መን እዮም እዚኦም? ንመን እዮም ክዕሽዉ ሕጂ? እዚ ንሕና ክንርስዖ ንኽእል? ትግራይ እንድሕር፣ ኤርትራ እንድሕር ናቶም ኮይናስ እንታይ ኮይኖም ተመሊሶም ካብ ዓድዋ ኲናት? እንድሕር ናቶም ኮይና ኣይተገዛእናን ኢሎም እንድሕር ዝምክሑ ኮይኖም እንታይ ደኣ ንሕና ተገዚእና እሞ? ጣልያን ገዚኦምኹም፣ ተረፍ ጣልያን ኢኹም ይብሉና። ንሕና ኤርትራውያን እወ። ጣልያን ግን ንሕና ገዚእና ኣይፈልጥን እዩ። ክገዝኣና ፈቲኑ እወ። ኣይገዝኣናን እዩ ግን። ኤርትራ ተትግዛእ ነይራ ቋንቋን ባህላን ምቐየረት። ቋንቋኦምን ባህሎምን ዘጥፍኡ ተጋሩ እምበር ንሕና ኣይኮናን። ቋንቋኦምን ባህሎምን ዘጥፍእ ትግራዋይ ቋንቋ የብሉን፣ ባህሊ ኸኣ የብሉን። ኣይ ምስ ኣምሓራ፣ ኣይ ምስ ኦሮሞ፣ ኣይ ምስ ኤሪትራውያን፣ ኣይ ምስ ሱዳን፣ ሓዲግ ምዲግ፣ ኣይ ምስ ሶማል። ትግራዋይ እንታይ ቋንቋን ባህልን ኣለዎ? ጥፉእ ሕብረተሰብ ከምዚ ናይ ምዕራብ ኣፍሪቃ እዩ። እዚ እንድዩ ትግራዋይ ዝበሃል። ስለዚ ሕጂ ኩሉ ግዜ ኣብ ሕልሚ ቀትሪ ዝነብሩ ኸኣ ቀደም ኣዳናጊርናዮም እሞ ሕጂ ኸኣስ ንእስያስ እንታይ ክትገብሩ ኢኹም ከ ንእስያስ ተልዕሉ? መን እዩ ትግራዋይ ንእስያስ ዘልዕሎ? እስያስ መን እዩ? ኣቦ ኩሉ፣ ኣቦ ጅግንነት፣ ኣቦ ጽንዓት፣ ኣቦ ሓቦ፣ ኣቦ ትብዓት፣ ኣቦ ብልሒ፣ ኣቦ ሰራሕ መስተንክር፣ ኣቦ ንጸላእቱ ኣብ ብርኪ ዘስግድ፣ ኣቦ ንጸላእቲ ሓሞቶም ዘፍስስ፣ ኣቦ ነቶም ዝዕጠቖም ዕጥቆም ዘዕድግ ዘምልቑ። እንታይ እያ ኣብ ዓዲ ሃሎ ኣለኹም ዶ? ኣብ ዓዲ ሃሎ ኣይኮነን ግን ኣዲስ ኣበባ እዩ ዘሎ። ኣብ ኣዲስ ኣበባ ኮይኑ ንዓኹም ስልጣንኩም ጉሒፉኩም። ባዕሉ መፍትሒ ዝሃበኩም ባዕሉ መን ኢኹም ንስኹም ምስኡ ትዛረቡ? መን ድዩ ኣብ ሆቴል ወሺቡኩም? ሕጂ ሻዕብያ ክመፀና እዩ፣ ሚሊታሪ ዝተኸድኑ ኣለዉ፣ ስለ ዋት እንታይ እሞ? So what? ዋላ ኣራት ኪሎ ንሃሉ ወታደር ናትና እንታይ እሞ ክትገብሩ እዮም? ሕጂ ዲና ኣራት ኪሎ ኣቲና? ንሕና እኮ ቅድሜኹም ኢና ኣራት ኪሎ ኣቲና። ኣብ ዘመነ ኣብይ ኮና እንኮና ኣራት ኪሎ ንፈልጦ ንሕና። ቀዳመይቲ ታንኪ ዝኣተወት ንኣራት ኪሎ እኮ ህዝባዊ ግንባር እያ እኮ። ታንኪ ኤርትራዊት እያ ናብኡ እኮ ኣትያ። ወያነ ታንኪ ኣይኣተወትን። ኤርትራዊ ዜጋ እኮ እዩ ንኣራት ኪሎ ኣትዩ። ሕጂ ዋይ ንምንታይ ኣራት ኪሎ ኣይሰፍርን ኤርትራዊ? ናጽነት ዘይኣምኑ፣ ናጽነት ዝኣምን ትግራዋይ ክህሉ ግን፣ ናጽነት ኤርትራ እንተዝኣምን ንምንታይ ኣጋእዝያን ትጉስጉሱ ኣለኹም? ንምንታይ ኣለውሃ ምላሽ ናትና ትብሉ ኣለኹም? ናጽነት ኤርትራ እንተዝኣምኑ። ንምንታይ ባሕሪ እኮ ዳግመ ግምት ክግበረሉ ነይሩ፣ ባሕሪ ክህሉ ኣለዎ ኢትዮጵያ ትብሉ? ናጽነት ተጋሩ ዘይኮንኩም ዲኹም ንስኹም? ኣምሓራይ ናጽነት ኤርትራ ይኣምን እዩ ትብሉ። ንመን ከምኡ ትብሉ? ንህዝቢ ትግራይ ክትዕሽዎ ትኽእሉ ኢኹም። ነቲ ደንቆሮ ህዝቢ ትግራይ፣ ነቲ ረሳሕ ህዝቢ ትግራይ፣ ነቲ ዘይተማህረ ህዝቢ ትግራይ፣ ነቲ ዓምያን ህዝቢ ትግራይ ክትዕሽዎ ትኽእሉ ኢኹም። ንሕና ግን ንሕና ኢና። ካብ ሃመማ ሓኸለ ነውፅእ ኤርትራውያን ንበሃል። ንሕና ግን ንሕና ኢና። ንሕና ኤርትራውያን ኢና። ምስ ትግራዋይ ደመሳስል ደምን ዓጽምን የብልናን፣ ባህርን ኣእምሮን የብልናን። ከምዚ ናትኩም ከፋት ኣይኮነን ርእስና፣ ባምባ ኣይኮነን ርእስና። ንትግራዋይ ክተሽካዕልሉ ትኽእሉ ኢኹም ከምኡ ኢልኩም። ንሕና ግን ከመይ ጌርና? ሕሉፉ ዘይዝክር ሰብ እኮ፣ ሕሉፉ ዘይፈልጥ ሰብ እኮ መበገሲ እኮ ካብ ሕሉፍ እዩ እኮ ዝብገስ። ሕሉፉ ዘይፈልጥ ሰብ ሓድሽ ታሪኽ ኣይሰርሕን። ሕሉፍና ንፈልጥ ሰባት ኢና ግን ኣብ ልዕሌና ዝገበርኩሞ ብሕብሪ ዓይኑ ክንስጎ ከለና ትግራወይቲ ኣደን ኣቦን እኮ እዩ ሰጒጉና፣ ኣምሓራይ ድዩ ሰጒጉና? ብሕብሪ ዓይኒ ንብረትና ክዝመት ከሎ፣ ገዛውትና ክዝመት ከሎ፣ ተጋሩ ዘይኮንኩም እዮም ብትግርኛ እንዳተዛረብኩም ዘሚትኩም። ከመይ ጌርና ነዚ ንርስዖ ንሕና? ሳልሳይ ወራር እዚ ኩሉ ዓድታትና መንከሽከሽ ከይተረፈ ክትዘምቱ ከለኹም፣ እስያስ ዝሓረሶ መለስ ሓፍሶ፣ ተጋሩ ዘይኮንኩም እዮም። ጫምቢት ብጋይት ናብ ሸራሮ ኣብ ሕረት ናፍራ ዓዲ ውኹራይ ዘለዋ ናትና ዶ ኣይኮናን እየን? ዘሚትኩመን ዶ ኣይኮንኩም ኢና? ንመን ክተዳናግሩ እሞ? ንመን ኢኻ ክተዳናግሮ? ሕጂስ ህዝቢ ንዓና ከምዚ ኢኻ፣ ምኽንያቱ ሓደ ትግራዋይ ዝሰማዕክዎ ኣብዚ ሸር ኢሎሞ ብጾትና፣ ዝሰማዕክዎስ ንዓ ህዝቢ ኢሳያስ ንኢሳያስ ከምዚ ክንገብሮ፣ ንሕና እኮ ኣሕዋትና። ትግራዋይ ጸላኢና፣ ህዝቢ ትግራይ። ህዝቢ ትግራይን ተመንን ሰይጣን ንህዝቢ ኤርትራ ሓደ ኢና። ነፍሲ ወከፍ ትግራዋይ ክትፈልጦ ዘለካ በዚ ኣጋጣሚ፣ ብስም ኩሉ ህዝቢ ኤርትራ። ብዘይካ ትግራዋይ ጸላኢ ዝበሃል ህዝቢ ኤርትራ የብሉን። ኣምሓራይ ጸላኢና ኣይኮነን፣ ህዝቢ እየ ድብል ዘለኹ ሕጂ። ስርዓት ኣይኮነን። ስርዓት ኣምሓራ ንገሊኦም ክሳዶም ቆሪጽና ኣብ ጉድጓድ ደርቢናዮም፣ ንገሊኦም ዓዶም ጉሒፍናዮም ኢና። ስርዓት እዩ እዚ ሕጂ። ስርዓት ኣምሓራ ንዓና ጸላኢና እዩ። ስርዓት ትግራይ ጸላኢና፣ ህዝቢ ትግራይ ግን ቀንዲ ጸላኢና። ህዝቢ ትግራይ ጸላኢና፣ ጓሎም ወዶም። እዞም በዓል ሕጂ ዝዛረቡ ዘለዉ ኣብኡ ኮይኖም ብስም ኤርትራውያን ወረቐት ሒዙ ዝኸደ ዝዛረብ ዘሎ። ናይ ኤርትራዊ ወረቐት ኣሎ። ብስም ኤርትራዊ ኮይዱ ነቲ ኤርትራዊ ንሰሃራ ደርብዮሞ፣ ሸይጦሞ፣ ኩሊቱ ተቐዲዱ። ኣብ ባሕሪ ጥሒሉ። ብስም ኤርትራዊ እንዳነበረ ልዕሊ 100,000 ትግራይ ኣብ ኣሜሪካን ኣብ ካናዳን ኣሎ። ብስም ኤርትራዊ፣ ብሃገራዊ መንነት ናይ ኤርትራዊ። ልዕሊ እዚ ጸላኢ ኣለዎ ድዩ ህዝቢ ኤርትራ? ልዕሊ እዚ ዝዛረብ ዘሎ ጸላኢ ኣለዎ ድዩ? ንሕና ኣሕዋትኩም ኢና ዝብልስ ንኸመይ ገይሩ ኣሕዋትና ክንከውን? ሓው እንታይ ማለት ድዩ? ሓው ደንድድ እኮ ኣይኮነን ንሕና እንተ። ሓው ማለት እኮ ካልእ እዩ። ሓው ደንድድ ተኾይኑ፣ እዋ፣ ሓው ደንድዶ እዮ፣ ደንድዶ እዮ። ኣብ ሕልሚ ቀትሪ ምንባር ግን ትግራዋይ ኩሉ ግዜ በረው ረው ረው ከም ገረወኛ እግሪ እንታይ ትርጉም ዘለዎ እዩ? ስለዚ ኩሉ ግዜ ትግራዋይ ኣብ ሕልሚ ቀትሪ ምንባር ንዕኡ እንታይ እዩ? ሓይሊ ኮይኑ ይስምዖ፣ ዓወት ኮይኑ ይስምዖ። ሓሶት ብዙሕ ግዜ እንተተደጋገመ ሓቂ ኮይኑ ይመስሎ ትግራዋይ። ብዙሕ ግዜ እንተሓሰወስ ዓወት ዘመዝገበ እዩ ዝመስሎ ትግራዋይ። ኣብ ዕጹው ገዛ ኮይኑ ዑዕ ዝበለ ትግራዋይ ኩሉ ግዜ ንኤርትራ ተቋጻጺርዋ፣ ንኣምሓራ ተዘዋሪ። ኣምሓራ ኣሎ በሎ፣ ጎጃም ኣሎ በሎ፣ ትግራዋይ ቆማል ኣሎ በሎ፣ ትግራዋይ ረሳሕ ኣሎ በሎ። ኣበይ ኣለኹሞ? ኩልኹም ከምዚ ማይ ኣሂ ኣብቲ ሰሃራ ናይ ኤርትራ ተሰቲኹም ተሪፍኩም። ልዕሊ 200፣ 300 ዝኾኑ እኮ ኢትዮጵያውያን እኮ ኣብኡ ጸኒቶም እኮ እዮም። ሓመድ ኣዳም ዘይለበሱ ኣብኡ ኣለዉ እኮ ዓጽሚ መሊኡ እኮ መሕረሲ ዘይብሉ። ኣበይ ኣለዉ ዋናታት እዚኦም? እዚኦም እውን ይሰኽሩ ኣለዉ ስጋዕ ሕጂ። ኢቭን ሕጂ ደቂ ዓድዋ ኣብ ሆቴል ይሓድሩ፣ ደቂ እታ ድኻ ትግራወይቲ ኸኣ ኣብ ዱር ከኣባረሩ። ደቂ ክንደይ እዮም እዞም ሕጂ ሓደጋ ወሪድዎም ዘሎ ርኢኹሞም ዶ? ንኣብነት ኣብ ሓደ ሰዓት ኣብ ኣርባዕተ ማእዝናት ናይ ኢትዮጵያ ማለት እዩ፣ ኣብ ናይ ትግራይ ብፍላይ ኣብ ሰለስተ ክልል ኣብ ሰለስተ ዞባ እዩ ትማሊ ውግእ ተኻይዱ። ሓደ ኣብ ዓዲ በኹራይ ዝበሃል ሓያል ውግእ ተኻይዱ፣ ሓያል፣ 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 ሓያል። ኩሎም እዞም ዝረኣናዮም ኣራት ኪሎ ዶ ጅግና ናይ ኮማንዶ ዶ ሓሙሽተ ዶ ዝበሃሉ ርፍርፍ ኢሎም። ርፍርፍ ኢሎም። ኣብ ሽረ ከምኡ። ነታ ሽረ ዝብልዋ ዘለዎስ ነቲ ሆስፒታልሲ ዋርድያ ዝነበሩስ ናይቶም ምክልኻል እዮም፣ ነቲ ዋርድያ ሒዞሞስ ተቋጻጺርናዮ። በዓል ቢቢሲ ትግራይ ዝብልኦ ዘለዋ ገለ መለ። ዝተቋጻጸርዎ የለን። እቶ እቶ ኣውጅ እዩ ንሽዱሽተ ወርሒ ዘይተቋጻጸረ መራሒ ከምኡ ኢሉ ይእውጅ እዚ። ንትግራዋይ ግን ንስኹም ኣብ ማስ ሜድያ ናይ ሃወስዶ ናይ ገለ መለ ከምኡ ኢልኩም ተዳናግርዎ። ኢትዮጵያ ትግራይ ብምልእታ ኣብ ትሕቲ ቁጽጽር ፌደራል ኣሎ። እዞም ትማሊ ኮማንዶ ኢልኩም ጨርቅል ኣላታ ጨርቅል ይብላ ምርሻ ወዲ ትግራይ ቀባጽ እዩ ብስሩ። ንሕና ንቐብር እምበር ለይንቕበር ንስሩ ከማን ኣልበላ ሓያል የለን ከመይ ኢሉ በለ እዩ። ኣበይ ኣሎ ዳቲ ሓይሊ? ባዶ ጎሮኛ። ደቂ መን ዳ እዮም ተረፍሪፎም ዘለዉ? ሬስኦም ዘየልዕሉ ጥልቁያት፣ ሬስኦም ሓመድ ኣዳም ዘየልብሱ፣ ዝሞቱ ብጾቶም ራሕሪሖም ዝሃድሙ ንስኹም ዘይኮንኩም እዮም ተጋሩ። መን ደኣ ዘይተልዕልዎም ደኣ እዞም ተደፊኦም ዘለዉ? ጋዜጠኛታት ዓለም ስጋዕ ድሪኦም ተጓሒፎም ኣለዉ። መን ሓመድ ኣዳም ኣልብሶም እዚኦም? መለስ፣ ጓል መለስ፣ ሰይቲ መለስ፣ ፀሃየ፣ ወዲ ደቂ ፀሃየ፣ ደቂ ፀሃየ ይቀርቡን እዮም ኣብዚ። ደቂ እታ ትልምን ዘላ ትግራወይቲ ቀደም ዝወለደቶም ደቂ ጓላ ኸዓ ሕጂ ትኸፍሎም ኣላ። ኣብዚ ዓዲ ቁራይ ዝብለኩም ከም ቆፅሊ እዮም ረጊፎም፣ ከም ቆፅሊ፣ ዋላ ሓደ ዝተረፎም የለን። ዳግማይ እዚ ናይ ዳንሻን ናይ ሑመራን፣ ዳንሻ ወረዳ ቃፍታ ማለት እዩ ብሓፂሩ፣ ኣብ ክልተ ሰለስተ፣ እሱ እውን ረጊፎም። ዝተረፎም የለን። ዘልዕሎም እውን የለን እኮ እዩ ትሕቶ። እቲ ዕላማ ኸ እንታይ እዩ? ከቢድ ብረት የብልናን። ስለዚ ከቢድ ብረት ካብኡ ክንወስድ፣ ታንኪ ካብኡ ክንወስድ፣ ሓደጋ ወዲቕና፣ ሻዕብያ ከምኡ እያ ትጥቀም፣ ስልቲ ናይ ሻዕብያ ንጠቐም። ብስሩ እኮ ሳሕል እንተለና ተማሂርና ነይርና ኢና፣ ስሩ ሓደጋ ክንወድቆም እኒአና ለይቲ። ሓደጋ ወዲቖም ንመን እዮም ሓደጋ ክወድቆም? ሓደጋ ክወድቆም ነቲ ፌደራል። እሱ ኸ ደንቆሮ ድዩ እቲ ፌደራል? ወታደር እኮ ወታደር፣ ወታደር እኮ ኩሉ ግዜ ዋርድያ ከውፅእ ድዩ ድድቅስ? ከምኡ ይመስሎ ግን ንትግራዋይ። ስለዚ ኣብ ሕልሚ ቀትሪ ኣማዓድዩ ዝረኣያ ታንክስ ንዕኡ ገብራ፣ ኣማዓድዩ ዝረኣያ ነፋሪስ ንዕኡ ገብራ፣ ኣማዓድዩ ዝረኣያ ከቢድ ብረስ ናቱ መስሎ። ናቱ ግን ኣይኮነን። እቲ ለይትን ቀትርን ንትግራይ ከይትውረር ድሕሉ ዝነበረስ ብጥይት ኣትዮም። ኣበይ ኣሎ ግን እዚ ኩሉ ፈኸራ? እቲ ባዶ ፈኸራ ኣበይ ኣሎ? ናይ ዓዲ ውቕራይ ዝነበረ ፈሺሉ፣ ወላ ሓንቲ ነገር ኣይረኸቡ። ናይ ሽረ ዝነበረ ፈሺሉ፣ ወላ ሓንቲ ነገር ኣይረኸቡን። ናይ ወረዳ ቃፍጣ ዝነበረ ፈሺሉ። ዘይተኣደኑ ሰራዊት ኩሎም ምልሻ ንኦም ሓጀር ሰግዱ ኣለዉ ብሕመራ። ኢዶም ህቡ ኣለዉ፣ ንሱዳን ዝኸዱ ኣለዉ። ደርብዮሞ ናብ ህዝቦም ዝሕወሱ ኣለዉ። ኣብ ወረዳ ቃፍታ ዘጋጠመ ኸዓ እቶም ምልሻ ዝበዝሑ ኸዓ ብግዴታ ዝነበረ ናብቲ ናይ ኣምሓራ ዝነበረ ናይ ምዕራብ እዚ ናብኡ ኸዓ ኢዶም ህቡ ኣለዉ። ኣበይ ኣሎ እቲ ፈኸራ ገረውኛ ናይ ትግራይ? እሱ ትግራዋይ እኮ ከምዚ እዩ ልገብር፣ ትግራዋይ እኮ ከምዚ እዩ ለስግድ። ትግራዋይ ካብ ንመን እዩ ስጊዱ ይፈልጥ? ካብ መዓስ? ኣዲኡ ካብ ትወልዶ? ኢማጂን ንዓይ ኣብነት ክበኒ ይኽእል እዩ። ኣነ ካብ ዝውለድ ሓሙሽተ ከማዕማሽ ኣጻብዕተይ ሕንጣጥ እየ ዝፈልጦ ንትግራዋይ። ንመን እዩ ትግራዋይ ኣስጊዱ ይፈልጥ? ብመልሓስ ዶ? ብሓሶት ዶ? ብሕልሚ ቀትሪ ዶ? እቲ ህዝቢ ትግራይ ግን እንታይ እዩ እንድሕር ኢልኩም ሓሰኻ። ህዝቢ ትግራይ መኻን ኣእምሮ፣ ዕውር ኣእምሮ። ስለምንታይ? ምኽንያቱ ንዓድዋ ክብልሲ ደቁ ከዓ ሕጂ ይኽድ። መታን ክበልዕ እኮ እዩ። ሰሪሑ ከይበልዕስ ወተሃደር 1500 ንኽተብ። ሰሪሑ ከይበልዕ እኮ እዩ። ንሃገር ኣይፈልጥ፣ ፖለቲካ ኣይፈልጥ፣ ስልጠና ወተሃደር ኣይፈልጥ። እንታይ ዳ? ነታ ድበልዓ ድቐነየ ንዓኣ ክብል እዩ ኣብታ ኲናት ድኣቱ። ተኩሶም መስለኩም እዞም ጎማ እግሮም ዝረኣኹም ሓረስቶት? ኣይትኩስን እዮም። ጫማ ከማን ኣይሃቦምን እኮ። ጫማ የለን። እንታይ ወተሃደር ኢኹም ዋላ እንድሕር ክትኣምኑ እቶም መይቶም ዘሎ ወተሃደራት ናይ ትግራይ ራእይዎ። ጫማኦም በበይኑ። እቲ ሓደ ጎማ፣ እቲ ሓደ ስቕ ኢሉ ኮዮ፣ እቲ ሓደ ስቕ ኢሉ ደየለ። ክዳኖም ነፀላ ከምዚ ዝረኣኹም ናይ ወተሃደር ተኸዲንዋ ከምዚኣ ዝፀንሐ ወተሃደራት መስለኩም? እዚኦም ሲ ንሓደ መካናይዝ ስዒሮም ንክልተ ሃገራት ንኤርትራን ንኢትዮጵያን ተቋፃፂሮም ከም ልዕወትካ ርግፀኛ እየ። ኣበይ ኮንካ ክትዕወት? ንኸይመውት ጓንቲ ገይሩ ዝዛረብ ሓላፊ ናይ ዓድዋ ኣብ ዊስኪ ተኣሊኹ ዝሓድር ምስ ቻይናውያን ምስ ዓረባውያን ክምንዝር ዝሓድር ሲ ንወተሃደር ሻዕብያ ክስዕሮ እዩ። ንወተሃደር ዓብዪ ኣሕመድ ድማ ክስዕሮ እዩ። ስለዚ ሕጂ ከም ልስዕር ፍሉጥ እዩ። እዚ ዝዝር እኮ ኣታ ህዝቢ ትግራይ እኮ ኮይኑ ለቐባፅ ይታብልስ ታሪክ እኮ ናይ ዓድዋ ታሪክ እኮ፣ ታሪክ ዓድዋ ናይ ትግራዋይ እዩ። ኔቨር ኤቨር። ታሪክ ናይ ዓድዋ ናይ ትግራዋይ ኣይኮነን። ከይትጋገዩ እቶም ሓሶት መፅሓፍቲ ፅሑፉ፣ ብፍላይ ከም በዓል ገብረ ኪዳን ዲኹም ትበሃል ሰብኣይ፣ ሙሉህ ጨርቂ ትበሃሉ፣ ናይ ሓሶት መፅሓፍቶም። ዓድዋ ታሪክ ናይ ትግራይ ኣይኮነን። ነፍሲ ወከፍ ክወጡ ዘሎ። ትግራዋይ ኣይተታኾሰው፣ ትግራዋይ ኣይተዋግኡ። እቶም ዝዋግኡ ሰራዊት ናይ መን እዮም? ንስኹም ኣይትፈልጥዎን እዮም እቲ ባክግራውንድ። ታሪክ ትግራይ ኣሎ ዝብለኒ ብዘይካ ሓሶት ዘይኮነ ሓቂ የለን። ዋላ እተን 17 ዓመት ኣነ ድፋዕ ናይ ትግራይ ከርእየኒ ዝበለ ሰብ ከርእየኒ ይኽእል እዩ። ኣበይ ኣላ እታ ትግራይ? ድፋዕ ዘይብሉ ወታደር ዋጋ ድዩ? ደጀን ዘይብሉ ቦታ ዋጋ ድዩ? ደጀን ከይገበረ ተዓዊተ ይብል። ንሕና እኮ ንምንታይ ገንዘብና ናቕፋ? እንታይ እዩ ናቕፋ? ትርጉም ኣለዎ። ናቕፋ ስእሉ ገንዘብ ጥራሕ እዩ ዝመስለኩም ንስኻትኩም። ገለገለ ሓደ ሓደ ኢኹም ኣለኹም ካብዞም፣ ወይ ኣነ ካብኦም ደይትሕሹ። ናቕፋ ገንዘብ ጥራሕ ዝመስለኩም። ናቕፋ ካልእ ትርጉም ኣለዎ። ፈንቅል ስእሉ ስም ጥራሕ እዩ ዝመስለኩም። ትርጉም ኣለዎ እቲ ፈንቅል። ነፍሲ ወከፍ ናትና ውግእ ዝተኻየዶ ትርጉም ኣለዎ ናቱ። ወርቃዊ ኸኣ እዩ። ነቲ ወርቃዊ ትርጉም ከኣ ወርቃዊ ደምን ዓጽምን ተኸፍሎ እዩ። ደጀን ናትና ናይ 30 ዓመት ኣብ ሓደ ደጀን ኮይኑ ክዋጋእ ሓገዝ ናይ ምዕራባውያን ዘይብሎ ብምዕራባውያን ክጠፍእ ዝተኣወጀ ህዝባዊ ሓይልታት እኮ እዩ። ህዝባዊ ሓይልታት እኮ እዩ ናብዚ ደረጃ እዚ በፂሑ። ናይ ትግራይ ኣበይ ነይሩ? ኣብ ደጀን ናትና ተሓቢኦም ነይሮም። እንታይ ገብሩ ተጋሩ? እንታይ ደጀን ነይሩ? ንሓደ ሰብ 10 ኩንታል ክትቅርበሉ ኣለካ ወርሒ ምሳኻ ተኾይኑ። ካብ ትግራዋይ ክሕግዘካ፣ ትግራዋይ ክጠፍኣልካ። ስለዚ እዚኦም ዝብሉ በዓል ባባ ውጭ ሓቆም ጥፉ እዚኦም። እንታይ ገብሩልና? ስለዚ ምናልባት ኩሉ ግዜ ብሕልሚ ቀትሪ ዝነብር ትግራዋይ ኩሉ እዚ ኣጉል ፈኸራ ከም ናይ ባዶ ገረወኛ ኣጉል ሓሶት። ኣወል ትግራዋይ ሓሳዊ ዘይኮነ ብቓል ብቓሉ ሓሳዊ። እቲ ትግራዋይስ ሓሶት እዩ ብቐንዱ። እዚ ምድላዋት ጌርና ኢና ከምኡ ዝበሃል ኣሎ ድዩ ኣብ ቀዲ ኲናት? ሓደ እንድሕር ሰሚዕኹሞም ሕጂ ኣብዚ ናይ እንታይ ዝበሃል ከስምዑኒ ጸኒሖምሲ ኣብዚ ናይ ኣሜሪካ ዘሎ ሃውስ ገለ መለ ትበሃል ኣላ መስለኒ ሓደ ሓሳብ። ኣየኹም ብስሩ ኣብ ኣዲስ ኣበባ ዘሎ ንዕቅዎም ብስሩ ከምዚ ድግበር ዘሎ፣ ከምዚ ድግበር ዘሎ ዶ፣ ከምዚ ድግበር ዘሎ። ኣዲስ ኣበባ ማ ፌስታ ኣሎ፣ ፌስታ። ቴሌፎን ንኣዲስ ኣበባ ደውል ኣለካ፣ ፌስታ ኣሎ። ንትግራይ እስኪ ደውል። 24 ልቺ ኣብ ኣዲስ ኣበባ ኣሎ። 24 ኢንተርነት ቴሌፎን ኣብ ኣዲስ ኣበባ ኣሎ። ኣብ ትግራይ ኣይትረኽቦን ኢኻ፣ እታ ደንቆሮ ትግራዋይ። ንመን ከተደናግርዎም ኢኹም? ኣየኹም ናይና፣ ኣየኹም እንዳሓሰኹም ንህዝብኹም ክተታልልዎ። ሓደ ኸኣ እሞ ክሹፍ ገይርልካ እዩ፣ እዚ ጠምጢሙ ስሩ ትግራይና ክስዕር እዩ። ንምንታይ ኢኹም ብደቅኹም ትጻወቱ? ደርሆሲ በምዑት ደቃ ትበኣስ እዮም፣ ትጻወት ኢሎም። ንምንታይ ከ በቶም ዕሻው ደይትኸዱ? ኣብ ገድ ኣለኹም ተረጋግዑ። እዚ እኮ ተጠምጢሙ እኮ እዩ። እዚ ተጠምጢሙ ክሹፍ እዩ ተገይርልካ ኣብዚ። እንታይ ኢኻ ክትግብር ትግራዋይ? ኣይኮነን ኣብ ካናዳ ሰፊርካ፣ ኣይኮነን ዶ ኣብ ኣሜሪካ ሰፊርካ፣ ኣብ ትግራይ እንተትህሉ እውን ትግራዋይ ታሕ ኣቢልካ ድሙ ይትቐትልን። ርግጸኛ እየ፣ ታሕ ኣቢሉ ድሙ ዝቐትል ትግራዋይ የለን። ታሕ ኣቢሉ ድሙ ዝቐትል ሕጂ ክተቱ ኩላኹም። እቶም ኣብዚ ዘለኹም ብወያነ ትሕለቑ፣ ብወያነ ትሓሙ፣ ኩሊትኩም ዝተረቐቐ፣ ልብኹም ዝተሃመለ ብወያነ ተበገሱ ሕጂ። ሕጂ ኣብ ወያነ ሓገዝ ተድልያ። ኩልኹም እቶም ኣክቲቪስት ዘለኹም። ሕጂ ሓገዝ ተድልያ ኣላ ወያነ። ኩሎም እቶም እታ ፍሉያት ሓይልታት ኩሎም ተረፍሪፎም ሓዲሮም ብሓንቲ ለይቲ። ሕጂ ሓገዝ ይደልዩ ኣለዉ ፍሉያት ሓይልታት ናይ ኤውሮጳ። ፍሉያት ሓይልታት ናይ ካናዳ። ተበገስ። ኣብዚ ኮንካ ጠምጢምካ፣ ኣብዚ ክሹፍ ጌርካ፣ ኣየኹም ናይና፣ ተረጋግዑ። ሓይልና ኣብ ስሩ ከምዚ ኢሉ ኣሎ፣ ከምዚ ኢሉ ይበሃል ኣሎ። ኣይትብከይ ኣብ ስዑዲ ዓረብ ዘለኽን፣ ስሩ ከምዚ ኢሉ ኣሎ ምድላዋት። ኣብ ስዑዲ ዓረብ ዘለኺ ብኸይ ብስድራኺ፣ ኣይ በሊ ብደቅኺ። ኣብ ኣሜሪካ ዘለኺ ኣይ በሊ ብደቅኺ፣ ኣይ በሊ ብስድራኺ። ይርፍረፉ ኣለዉ ደቅኹም፣ ደቅቶም ድኻታት ተጋሩ። ደቅተን ድኻታት ተጋሩ ይርፍረፉ ኣለዉ። እዞም ሕጂ ኣብዚ ፌስቡክ ወፂኦም ዘለዎም ደቂ መን እዮም? ደቂ ስብሓት ነጋ መስለኩም? ደቂ ዓድዋ መስለኩም? ዓድዋ ዓሌት ናቶም የለን ኣብኡ። ዋላ ካብ ደደቢት ኣትሒዙ። ሓደ መዓልቲ ኣብዚ ሰለስተ ወራር ወዲ ዓድዋ ተሰዊኡ ዝበለኒ ሰብ እንተሎ የምጻለይ። ዓሌት ናይ ዓድዋ ዘለዎስ ክዳን ናይ ዓድዋ ዘሎ ከማን ኣይስዋእን። ናይ ደብረጽዮን ብስም ደብረጽዮን ተላ በቃ ክቡር እዩ። ምሽ ዶ ደምን ዓጽምን ናይ ዓድዋ ዘሎ እየ ዝብለኩም ዘለኹ። ናበይ ከይዶም ሽረ ቃፍላይ ዶ ኣለውኻ? ናበይ ከይዶም ሸራሮ ዓድዋ ዶ ታሕታይ ኣድያቦ ዶ ገለመለ? ናበይ ከይዶም? ኣብኡ ዶ የለውን ኣዴታቶም ክቦ ክቦ ድጨንዋ? ወቐራውራ ዶ ገለመለ ድበሃላ? ናበይ ሰን ዶ ኣለዋ? እዚኤን ኣብዚ ዘለዋ ኣዴታት ቆሎ ንዕዋፁ ተበልካ፣ 300 ብሓይሊ ካብ ገባር እንዳመንጠልካ ቆሎ ንዕዳሎ፣ ወርሒ ምሉእ እኮ እዮም ተዳልዮም ተጋሩ። ኣነ ከማን ኣነ ኣብዚ ኮይነ እንታይ ይገብሩ ኣለዎ ወያነ ፈልጥ። ግደፎም እታ ፖለቲካ ዘሎ። ላይ ሻዕብያ ኣብ ኣዲስ ኣበባ ዘሎ ከሲሮም እዮም። እንታይ እዮም ክኸስሩ? እቲ ትግራዋይ ከምኡ ድብል ሰማዕኹ። እንታይ እዮም ክኸስሩ? ሻዕብያ መን እዮም? ኣይትፈልጡምን ኢኻ። እዚኦም መለኮታዊ ሓይሊ እዮም ሻዕብያ። ትግራዋይ ዝፈልጥ ዓቕሚ የብሉን። ንስኻ ኣይኮነን እቶም ዝማዕበላ ኣሜሪካ ይፈልጦን ሻዕብያ። ሻዕብያ ትፈልጥ ዓቕሚ እንተዝህልወካ ትግራዋይ 28 ዓመት ዝደቀስካሉ ዓራት ገዲፍካዮ መጻኻ። ኣብ ሕልሚ ቀትሪ ጥራይ ክትነብሩ ኣኺልኩም ነቲ ህዝብኩም ክተዳናግሩ፣ ክትሕሱ። ሓሶት ኩሉ ግዜ ሓሶት እዩ። ሓሶት ዝረኣዮ ኣይበቁልን እዩ። ሓቂ ግን ዝረኣዮ ዋላ ማይ እንተዘይሃረሞ ማይ ምስ ረኸበ ወቅል እዩ። ማይ እንተዘይሃረሞ ማይ ምስ ረኸበ ወቅል እዩ። ኣቦታትና ዳጉሻ ክዘርኡ ከለዉ ኣብዚ ከበሳ 3 ወርሒ 4 ወርሒ ክተርፎ ከሎ እዮም ዝዘርእዎ። ድሕሪ 3 ወርሒ 4 ወርሒ ማይ ምስ ሃረመ ወቅል። ሓቂ ማለት እዩ። ሓሶት ከ ሓሶት እዩ። ስለዚ ብሓሶት ንህዝብኹም እንዳዳናገርኩም፣ ብሓሶት ነቶም ሰራዊት ኣየኹም ሓይሊ እኒኤና። ሓደ ትግራዋይ ብዘይካ እታ ደዓበየት ከላሽን ብሬን እንተዘይኮይና ኣፅዋር ዘለዎ ትግራዋይ የለን። በዚ ኣጋጣሚ ኩላኹም እቶም ተጋሩ ኣብዚ ኣክቲቪስት ዘለኹም ተእውዩ፣ ከቢድ ብረት የብልኩም፣ ታንኪ የብልኩም፣ ነፋሪት የብልኩም፣ ፀረ ነፋሪት የብልኩም፣ ትገብርዎ ዓቕሚ ደይብልኩም። ንምንታይ ህዝብኹም ተጥፍኡ? ሕራይ ምናልባት ኣዴታትኩም ኣብ ዓመት ሰለስተ ኣርባዕተ ግዜ ወልዳ ኣሕምመኩም ንኸውን። ድሕምሞ ሰብ ስቕ ኢሉ እዩ ኣብ ኲናት ኣይኣቱን ከም ናይ ሃመማ። ሰማይ ዝሃገርኩምስ ንወተሃደር መፂኡ ምልሻ ወዲ ምልሻ ኣዳሊና ንምንታይ እንታይ ዝገበሩ ህዝቢ እዩ ዝጠፍእ ዘሎ? ንምንታይ? ሻዕብያ ክትመፀኩም ሻዕብያ እዛ ቀደም ስዒራትኩም እንድያ። ካብ ኣዲስ ኣበባ ምስ ወረድናኩም እንታይ ኣለና ኲናት? ኣብ ኣባድመ ኣለና ትብሉ። እንተዘይወፂኹም ኢልኩም እዩ ፍላስፋ ወዲ ኤፍሬም። ንዓኹም እገደኩም። እዚ ሕፅቦ ዝበሃል ትፈልጥዎ ዲኹም? ሕፅቦ ፖለቲካዊ ህዝባዊ ግንባር ትግራዋይ ኣይፈልጥን እዩ። ትግራዋይ ንኽፈልጦ ኣብ ፋብሪካ ማሽን ከምቲ ናይ ሂትለር ዝገበሮም ናይ ኣይሁድ ከምኡ እንተተኣትዉ ከማን ተጣሒንኩም ዋላ ብ8 ሚልዮንኩም ሓደ ሰብ ኣይትኣኽሉን ኢኹም። ሓደ ክንዲ ሓደ ፍላስፋ ኣይትኾኑ። ክንዲ ሓደ ገዲም ተጋዳላይ ኣይትኾኑ። ዋላ ተጣሒንኩም ተጣሒንኩም ኣብ ሓደ እንተትመፁ 8 ሚልዮን። ስለምንታይ እንተኢልና ኩሉ ግዜ ለባም ሰብ ምስ ከባቢኡ ይርኢ። ለባም ሰብ ዓይኒ ኣለዎ ማለት እዩ። ሰብ ተጋግየ ክብል እኮ ንቡር እዩ። እዚ ኩሉ ሕጂ ሽግር መፂኡ ዘሎ፣ እዚ ኩሉ ሓዊ ዝዝራእ ዘሎ ኣብ ትግራይ ብሰንኪ መን እዩ? ብሰንኪ ልቢ ዘይብሉ ትግራዋይ። እተን ኣዴታት ሻዕብያ እንተመፂኡ ብጥይት ፃዕዳ ኢና ንምንጥለሉ፣ ኢሳያስ እንተመፂኡ ድማ ስሩ ክንምንጥሎ ኢና። ንመን ኢኻ ትምንጥል ትግራዋይቲ ኣደ? ኣይኮነን ሕጂ 91 ትግራይ ረጊፅዎ ይፍልጥ መራሒ ፕረዚደንት እዛ ሃገረ ኤርትራ። እንታይ ክገብር ናብ ቁማል ክኸይድ? እንታይ ከ ክርኢ ናብ ትግራይ ክኸይድ እሞ? እንታይ ክጨኑ ክቦ ክቦ? እንታይ ክገብር፣ እንታይ ክርእየሉ እዩ እሞ ንትግራይ? ጥዑይ መሬት ኣለዎ ድዩ ኮይኑ እንታይ ክርኢ? ንክዛወርስ ንትግራይ እንታይ ክርኢ? ኣነ ይከይድን ኣይብህጎን ንትግራይ። ምሽ ዶ ክቡር ፕሬዚደንት ናብኡ ንትግራይ ክኸይድ ዶ? እንተደልዩ ግን ሕጂ ክመጽእ ይኽእል እዩ። ዝዓግቶ ሰብ የለን። እንተደልዩ ብስርሑ። ምሽ ዶ እታ ትግራወይቲ ቁማል ኣደ ክትዓግቶ ምስ ደቃ ኮይና ሑሕ ኢላ ገለ መለ ሓሶት እዩ እዚ። እንተደልዩ ዋላ ሕጂ ሕጂ ዋላ ሂም ጂም እንዳለ ክመጽእ ይኽእል እዩ። ዝዓግቶ ሓይሊ ከም ዘየለ ትግራዋይ ኣነ እፈልጥ እያ። ኣይደልን እዩ ግን። ንሕና ኸኣ ናብኡ ይሰደና ኣቦና። ንሕና ኸኣ ጽሉላት ግን ኣቦና ናብኡ ንሰድድ። ንቦና ራእሲ ወልደሚካኤል እንታይ ጌርኩሞ ንፈልጥ ንትግራዋይ ሲ፣ ትግራወይቲ ከተሳስዮ ገለ መለ። ካብቶም ተቃወምቲ ንኩሎም ወዲእኹሞም ዘለኹም ካብኡ ክንደይ ተመክሮ ኣለና። እንታይ እንታይ ትብልዎም፣ እንታይ ትብልዎም፣ እንታይ ትብልዎም፣ ምሳና ኣሎ ኩሉ ሰነድ ናትኩም ተጋሩ። ስለዚ ብዝኾነ ኣብ ሕልሚ ቀትሪ ኣይትንበሩ። ብዛዕባ መንግስቲ ኤሪትራን ሃገረ ኤሪትራን ህዝቢ ኤሪትራን ዝኾነ ይኹን ትግራዋይ መሰል የብሉን ክዛረብ። መሰል የብሉን። ንዓ ክትብል ዶ ሰራዊት ናትና መፁ ኣለዉ ዶ ንዓና ዶ ናብ መን እዩ ወታደር ሰራዊት ትኸይድ? ናበይ ክኸይድ? ይብርክት ኣሎ፣ ይብርክት ኣሎ፣ ናባና ልመፅእ ኣሎ፣ ልመፅእ ኣሎ። 1500 እንዲዮም 2000 ይኾኑ ሕጂ ብኦም ሓጀር ሰራዊት ናይ ዓጋመ ምልሻ መፂኡ ኣሎ። ንሶም ድዮም ናትና ናባኹም መፂኦም? ኣብዚ ዘመን እዚስ ወታደር ኤርትራስ ኢዱ ክህብ ናበይ እንታይ እንዳበለ እዩ ኢዱ ክህብ? እንታይ ክገብር? ክሕግዝ፣ ንመን ንእስያስ ክቐትል? ተረዲእዎ እዩ ዘሎ እቲ ወታደር ብስሩ። ንምንታይ ኢኹም ከትሕሱ? ኣረ ንምንታይ ኢኹም ሓሶት ዲኹም ብነብስኹም? ሓሶት ኮይኮንኩም ብነብስኹም ኮይኹም ሓሶት። ከም ህዝቢ ትግራይ ሓሳዊ ብዓለም ኣሎ? ሰይጣን ጥራይ። ንህዝቢ ትግራይ ዝመሳሰል ኣሎ? ሰይጣን ጥራይ። እዚ ብዘይ ቃል ዓለም ትግራዋይ እንተኾንካ ክትፈትወኒ ግባእካ። ናይ ብሓቂ እየ ዝብለኩም። ትግራዋይ እንተኾንካ ንዓይ ሄኖክ ክተመስግነኒ ኣለካ። ምኽንያቱ ደጊምካ ንህይወትካ ቸክ ክትገብሮ እንድሕር ትኽእል ኮንካ ናይ ብሓቂ እየ ሓቁ ክትብል ኣለካ። ክተመስግነኒ ግባእካ። ብልቢ እየ ዝብለኩም። ትግራዋይ ቸክ ግበሮ ነብሱ። ኩሉ ነብሱ ሓሶት፣ ኩሉ ነብሱ ጥልመት፣ ኩሉ ነብሱ ስርቂ፣ ኩሉ ነብሱ ሕስድና። ትግራዋይ ንምንታይ ይሓልፈሉ እንተኢልካ ሰብ ክሓልፈሉ ስለ ዘይፈቱ ጥራይ። ካብ ኦሪት ኣትሒዝካ ትግራዋይ ክዳን ቀይሩ ሪኢኹሞ ትፈልጡ? ስኹም ነዞም ናይ ዓድዋ ናይ ኤሊት ዓድዋ ገለመለ ሪኢኹም ፓላሶ ፊኒስትራ ደይብሉ ፋኛትራ ደይብሉ ንዑ ተሰርሐ ዝመስለኩም እዚ ምዕባለ ገለመለ ዓሸሹ ሰባት ትብሉ ኖ። ስለዚ ነፍሲ ወከፍ ናይዚ ምናልባት እዚ ንወያነ ኣብ ሕልሚ ቀትሪ ዝነብሩ ናትና ሰራዊት ናባኹም ዝመፅእ የለ፣ ንሕና ንመንግስትና ኣብ ርእስና ጌርናዮ ንኸይድ ፕሬዚደንት ኣለና። ኣብዚና ጌርናዮ ንኸይድ ኩላህና ክትፈልጦ። ነፍሲ ወከፍ መራሒ ሃገር ኣብ ርእሲ ኣደይ ተረኺባ ኮፍ ኣቢላ ቡን ተስትዮ፣ ንዓ ዝወደይ ቡን ከይሰተኻ ተኸይድካ፣ ንዓ ደኣ ኣብ መገዲ እንዲኻ ክትውዕል፣ ኣብ ስራሕ እንዲኻ ክትውዕል፣ ኣቦይ ተረኺቡ ንዓ ደኣ ዝወደይ ሻሂ ስተ፣ ሻሂ ከይሰተየ ከይድ፣ እሱ እዩ ኣቦና። ምኖንዶ ንስኻትኩም ከምዚ ትብሎ ዘለኹም ክንጸልኦሲ፣ ዓለም ምሉእ ብኡ ትግረም። ንሕና ጥራሕ ኣይኮናን ኣቦታት፣ ንሕና ዕድለኛታት ኢና። ሃዋርያ ተወሊድና ኣብ ዓድና፣ ነቢያት ተወሊዶምልና ኣብ ዓድና። ኩሎም ሓይልታት ምክልኻል ኤርትራ ነቢያት እዮም። ነቢያት ተወሊዶምልና ብዘይ ገንዘብ ንሞት ንመስዋእቲ ነዛ ሃገር እዚኣ ኣለኹልኪ ድብሉ። ስለዚ ነዞም ኣርካናት ገድሊ ናትና ንስኹም ደይሽሞም ክትህቡ፣ ንስኹም ዶ ኣብኡ ጸላኢና ዶ? ንዓኹም ጸላኢኹም እንድሕር እስያስ ኮይኑ፣ ንእስያስ ከ ጸላእቱ መን እዮም? ኣረሜን ማሕበር ለማኖ ትግራይ ጸላእቱ። ካልእ ጸላኢ የብሉን። ኣብይ ኣሕመድ ጸላኢ ኮነ፣ ህዝቢ ኣምሓራ ጸላኢ ኮነ፣ ህዝቢ ኦሮሞ ጸላኢ ኮነ፣ ህዝቢ ትግራይ ግን ኣራዊት እዩ። ስለዚ እዞም ኣብ ፈቐድኡ ትማሊ ተረፍሪፎም ዘለዉ ተጋሩ ንዓኹም ኣይንታይኩምን እዮም። ብፍላይ እቶም ኣክቲቪስት ኣበይ ኣለኹም ሕጂ? ኣበይ ኣለኹም እቶም ተዓፍሩ? ወረ ናይቶም ትግራይ ድኾነ ምኾነ ኣበይ ኣለኹም እቶም ተመጻደቕቲ ተቃወምቲ ትበሃል ኣበይ ኣለኹም ሕጂ? እስኪ ሓግዝዎም ከይድኩም። ሓውስ ሕራይ ኣብ ምሽራፍ ትጓዩ ነርኩም። ኣሽሪፍኩም፣ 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 እታ ሓዊ ኣንበድቢድኩማ። ትግራይ ትግርኝ ዶ፣ እኔና ዶ ብስሩ፣ ኣለና ዶ ብስሩ፣ ኣበይ ኣለኹም እስኪ ሕጂ? ኩልኹም ዶ ሕጂ እስኪ ተበገሱ፣ ነታ ትግራይ ሓገዝ የድልያ ኣሎ። ዓሌካላ ንስኹም ኣብዚ እንተንበድበድኩም፣ ኣብዚ እንተለፍለፍኩም፣ ከምዚ ናይ ወያነ እንታይ እዩ? ኩሉ ብሕልምኹም ዝጨበጥኩሞ መስለኩም ይኸውን። ኩናት ቀሊል ይመስለኩም። ኩናት ልዕሊ ህዝባዊ ግንባር ዝፈልጦ የለን። ብኩናት ወያነ ንህዝባዊ ግንባር ስዒሩ ኣይፈልጥን እዩ ፍጹም። ብምንም ተኣምር፣ ዋላ ሃይለ ማርያም መንግስቱ ይኹን፣ ዋላ ሃይለ ስላሴ ይኹን። ኩናት ግን ዋጋ ሓትት እዩ። ዋጋ ብሉጻን ሕሩያን ከይከፍል ራብዓይ ወራር ኣይጀመረን። ዋላ ነቲ ህዝቢ ኢትዮጵያ ንገዛ ርእሱ ነዚ ህዝቢ ትግራይ እንታይ ገበረና? ምስ ዘይፈልጥ እቲ ዋጋ ኢኻ። ካልእ ፖለቲካ ቅዲ ህዝባዊ ግንባር መሪጹ። ኣበይ ግን ትፈልጥዎ ተጋሩ? ኣይትፈልጥዎን ኢኹም ንስኹም። ንህዝቢ ትግራይ ስለ ዘይሓለየሉ ተዘይኮይኑ፣ ስጋዕ ሕጂ ብሓይልና ባድመ ኣለና፣ ሕጂ ስጋዕ ሕጂ ክንዛተ ኢና። እዚ ካልእ እዩ። ሕጽቦ ፖለቲካ ዝበሃል ኣሎ። ትግራዋይ ብምሉኡ ስልጣን ዘሎ ናይ ዓድዋ እሊት ሓኺካ ምጉሓፍ። ብሓድሽ ወለዶ ምትካእ። በሊሕ ትግራዋይ ተሎ ነዲኡ ኸውን፣ ነቦኡ ኸውን፣ እንተዘይኮነ ኸዓ ንነብሱ ኸውን። ንሕና ኣብ ትግራይ ድኸይድ ኢግሪ የብልና፣ ኣብ ትግራይ ንልምኖ የብልና፣ ድጉምባሕ የብልናን። እንተ ደሊና ብገንዘብና ዓሳ ድሕለብ ባሕሪ ኣለና። ዓሳ ድሕለብ ባሕሪ ኣለና። ሰላም ጥራይ ኢና ስኢንና ነርና። ብሰንኪ መን? ብሰንኪ ኣረሜን ማሕበር ለማኖ ትግራይ። ቅሳነት ስኢንና ነርና። ብሰንኪ መን? ብሰንኪ ኣረሜን ማሕበር ለማኖ ትግራይ። ኣብ ልዕሌና ዝኣወጅዎ ኲናት፣ ኣብ ልዕሌና ዝኣወጅዎ ዝሑል ኲናት፣ ኣብ ልዕሌና ዝኣወጅዎ እገዳ፣ ኣብ ልዕሊ ህዝብና ዝገበርዎ ዝምታ፣ እዚ ኩሉ እዚ ብሰንኪ ናይ መን እዩ እንድሕልና? ብሰንኪ ወያነ። 28 ዓመት፣ 30 ዓመት ንድሕሪት ዝመለሰና እንተሎ እዚ ኣረሜን ማሕበር ለማኖ ትግራይ ጃንዳ ዓድዋ እዩ፣ ወይ ኢሊት ናይ ዓድዋ እዩ። እዚ ናይ ዓድዋ ንሕና ኸ ናትና ኣካይዳ ኣለና። ንሳቶም ን28፣ ንሕና ኸ ንዘለኣለም ናትና ስራሕ እዩ። ሰብ ነፍሲ ወከፍ ትግራዋይ ክትፈልጦ ኣለካ፣ ዋላ እቶም ኤርትራ ስራሕና እዩ። እዚ ሕፅቦ እዚ ናትና ቀይሮ ኣይኮነ፣ ወዲ ቀይሮ ኣይኮነ፣ ዋላ ገለ ይኮነ፣ ናትና ዋናታቱ ንሕና ኢና። ሰብ ታሪኽ ፍተዎ ፅልኣዮ ትግራዋይ ንሕና ንሰርሕ እምበር ኩሉ ግዜ እንድሕር ደሊና ንፍንጥሕ ኢኻ። ባዕልና ዝሰርሓና ባዕልና ንፍንጥሖ። ትግራዋይ ስረ ገይሩ ታንኪ ተሰቒሉ መድፍዕ ተሰኪሙ ንዓድዋ ኣይኣተወ፣ ንሽረ ኣይኣተወ፣ ንኣዲስ ኣበባ ኣይኣተወ። ባዕልና ነቲ ባዕልና ዘዕበናዮ ኮርኩር ከዓ ውሕ ምስ ጀመረ፣ ውሕ ምባል ጥራሕ ከይኣኽሎ ከዓ ምንካስ ጀሚሩ። ተወዳእ። እዚ ሕጂ ከዓ ከም ቀደም መስለክን ውሕጅ ወስደክን ስልቲ ላይ ሻዕውያ ሲ ኣብ ትግራይ ዝሰርሕ መሲልዎ ሲ ላይ ሻዕውያ እኮ ኣፅዋር ኣይነበሮምን ክጅምሩ ከለዉ። ስለዚ ኣፅዋር ስለዝነበሮም ስሩ ለዚ ኣፅዋር እንታይ ኢና ክንገብሮ? እልሽ እልሽ ኣቢልካ ኣብ ስሩ ሲ ኣብ ረብሓና ምእታው እዩ። ታንኪ እኒኦ ኣብ ዓዲ ኹራይ ክንዲ ዝልበሃል፣ ታንኪ እኒኦ ኣብ ሽራ ክንዲ እዚ፣ ኣብ ወረዳ ሕመራ ቀፍጣ እኒኦና ክንዲ ዝልኾነ ኣፅዋር። እንታይ ስሩ ከምዚኣ ጌርና ኣብ ትሕቴና ምልሻና እኒኤና ዕጥቕ እዩ፣ ሰራዊትና እኒኤና መልሚልና ኢና፣ ፍሉያት ሓይልታት እኒኤና ውስሩ፣ ከመይ ዝበሉ ዕጥቂ እኒኦዎም፣ ደቂ ትግራይ ቆራፃት እዮም፣ ውስሩ ኣብ ጉድጓድ ክንእትዎም ኢና፣ ኣብ ስሩ ዝቐረየና የለን፣ ተዳሊና ኢና ውስሩ፣ ኣብ ኢድካ ጓንቲ እቲኻ። እስኩዛም ብህዝቢ ትግራይ ዝጣላዕ መሪሕነት ትግራይ ዓድዋ እዩ። ብህዝቢ ትግራይ ዝጣላዕ ኣክቲቪስት ናይ ዓድዋ ድዩ ገለመለ ዘሎ ኣብዚ ዘለኹም ውሽማታት ናይ በዓል ደብረፅዮን ገለመለ ኣብዚ ዘለኹም ውሕ ትብላ ውሕ ትብላ ኣኽላባት። እቶም ተወልጀ ናትኩም ከዓ ሕጂ በዓል ተመስገን ኪድ ዓዲ ኣቦኻ ኣድሕን ተመስገን። ተበገስ ኩላኹም በዓል ኣናፊለስ ሞስኪቶ። ተበገስ ተማጋእዝያን ዲኹም ገለገለ ትበሃሉ። ሕጂ ኣበይ ኣለኹም እቶም ኣኽላባት ናይ ዓድዋ ብምልኹም? እቶም ውሕ ውሕ ትብሉ ኣኽላባት ዓድዋ ኣበይ ኣለኹም? ያላ በትርኩም ኣልዕሉ ተበገስ። ፍልይቲ ኣየር ንኣዲስ ኣበባ ኣላትኩም ተበገሱ። ዋላ ብመርከብ ኪዱ፣ ብሊብያ ጌርኩም ዲኹም፣ ዋላ ብሱዳን ጌርኩም ያላ ኪዱ። ሱዳን ናፃ ኣየር ትኬት ኣላ። ብሱዳን ጌርኩም ኪዱ ሱዳን ንሓምዳይ። እዚኣ ሕጂ ወላዲትኩም ሃገርኩም ኣድሕኑ ሕጂ። እዚኦም ዲኹም እቶም ተጋሩ፣ እዞም ውሕውሕ ትብሉ ኣጆኻ ትብሉ። ወዲ ትግራይ እንደሞተ ኣብዚ ክሹፍ ጌርካ፣ ኣብዚ ተበፅቢፅካ፣ መፃወቲ እታ ምስኪን ደላ ድኻ። ኩሉ ግዜ በዴታትኩም፣ በምዑት ደቅኹም ትፃወቱ፣ በምዑት ኣዴታትኩም ትፃወቱ። ዓምያናት ተጋሩ፣ መፃእኹም ኣይትፈልጡ፣ ናበይ ከም ትኸዱ ይትፈልጡ፣ እንታይ ከም ትዛረቡ ይትፈልጡ፣ ብዛዕባ ፖለቲካ ይትፈልጡ፣ ኣምር የብልኩም። ስለዚ ብህዝቢ ትግራይ ዝፃወት መሪሕነት ትግራይ እዩ። ቀንዲ ፀላኢ ህዝቢ ትግራይ ከዓ መሪሕነት ትግራይ እዩ። ኣምሓራ ፀላኢ የብሉ፣ ኦሮሞ ፀላኢ የብሉ፣ ሻዕብያ ፀላኢ የብሉ። ስለዚ እዚ ንሕና ምናልባት ናይ ሎሚ ምሸት ኣብዚ ልዕሊ መንእሰያት ናይ ትግራይ ወሪዱ ዘሎ ግፍዒ ከም ደቂ ሰባት ሁማኒቲ ስለ ንሓስብ ንዘይቆትልኻ ዶ ትቐትል ኢልና ግን ንሓዝነሎም። እቶም ቆትሉና ዝመፁስ ንሓዝነሎም። ዋላ ነንሕድሕዶም ይኹኑ ንሓዝነሎም። ግን እቶም መንእሰያት ደቂ 18 ደቂ 20 ዓመት እዮም፣ ገሊኦም ደቂ 70 ዓመት እዮም። ንሓዝነሎም ከም ሰባት ናይ ብሓቂ ንሓዝነሎም። ንምንታይ? ምኽንያቱ ሓንጎል የለን። ናበይ ኢኻ ትኸይድ? ንምንቲ ምንታይ ኣብ ካብ ኩናት ትኣቱ? ንዓድዋ እሶም ዊስኪ እንዳሰተዩ ማይ ዳሓረመካ፣ እሶም ብቕያር ክዳን እንዳተኸድኑ ክዳን ዘይብልካ፣ እሶም ብሻምፖ እንዳተሓፅቡ ሳሙና ኣድጊ እኳ ዘይብልካ፣ ንምንታይ ኣብ ኩናት ኣትዉ ኣሎ? ግን በዛ ኣጋጣሚ ምናልባት እቲ መራኸቢ ኸ ስለ ዘየለ ነንስድራኹም ግን እንታይ ይብሉ? እቶም ኣብ ደገ ዘለኹም፣ ኣብ ዓዲ ዕራብ ዘለኹም ገለ ንስድራኹም ኣለብሞ። ደቂ ዓድዋ ኣብ ሆቴል ሓድሩ፣ ደቂ እታ ድኻ ትግራወይቲ ኸኣ ናብ ኩናት፣ ናብ ድፋዕ፣ ናብ ድሩ ስደዱ ኣሎ። ንምንታይ? ንምንታይ ትጠፍኡ? ልቢ ግበሩ። ሕጂ እውን ልቢ ግበሩ። ህይወትኩም ኣድሕኑ፣ ህይወትኩም ምርሑ። ነናብ ከባቢኹም፣ ናብ ዝጥዕመኩም፣ ናብቲ መንግስትኹም፣ ንስኹም ኢትዮጵያውያን ምዃንኩም እመኑ። ኢትዮጵያዊ ኢኻ ትግራዋይ። ፍተውዎ፣ ጽልኣዮ፣ ሃገራዊ መንነት ትግራዋይ ዝበሃል የለን። ዋላ 100 ዓመት ኣይትረኽቡን ኢኹም። ኢትዮጵያውያን ኢኹም። ክልል ናይ ኢትዮጵያ ኻ ስለ ዝኾንኩም፣ ነቲ መንግስትኹም ንስኹም ኣሚንኩም፣ ረዲኹም፣ ሰጊድኩም ምስ መንግስትኹም ትነብሩ። እዚ ስቕ ኢልካ ደይከውን ናይ ዓድዋ ዓንቀጽ 39 ኣይትሕለሞ ትግራዋይ። እዚ ትግራዋይ ነዚ ክትሰርሖ ዓቕሚ ኣይተዓደለካን። ሸሞንተ ከብቲ ቦይ ኣይትሕሉን ኢኻ ትግራዋይ። ምሽ ሃገር ክትመርሕ፣ ምሽ ሃገር ስኻ ሓድሽ ካርታ መንግስቲ መሪጸ ገለ መለ። እዚ ስቕ ኢልካ ነተን ክዳን ደይብለን ኣዴታት፣ ነተን ደይፈልጣ ኣዴታት ፈርማ ኢልካ ዶ ፈረምካዮ? እንታይ ይፈልጦ እሳተን ብዛዕባ ምርጫ? ኣዮኻ ናይና ባዕልኻ ክተድሕነና፣ ብሰማይ እንዲ ተፅየን ብመሬት ከዓ ደብረ ፅዮን እኒአኻና ገለ መለ። እዚ ስቕ ኢልካ ሃለውለው ናይ ትግራይ እዩ። ለብሙ። እቶም ብፍላይ ካልእ ውፅእ ኢልኩም ዘለኹም ነቲ ህዝብኹም ኣድሕኑ። ኩሉ ካትኡ ዘለኻ ምልሻ ኹን፣ እቶም ካልእ ዘለኹም ደቆም ዕብዩ። እቲ ብረት ደርቢዎ ኪዱ ብደቅኹም። ንዓኹም ዝቐርበኩም ሻዕብያ የለ፣ ንዓኹም ትቐርበኩም ኦሮሞ ወይ ከዓ ኣምሓራ የለ። ንብረትኩም ደርቢኹም መምነቅኹም ኪዱ። እቲ መንግስቲ ናይ ኢትዮጵያ በዓል ኣለዎ ነቲ ሃገር። ስለዚ ትግራዋይ ሕጂ እውን ኣብ ሕንቅል ሕንቅሊተይ ከይኣተኹም፣ ካብቲ ዝሓለፈ ጌጋታትኩም ተማሂርኩም፣ ንስኻትኩም ሕጂ ክትገብሮ ትኽእሉ ኢትዮጵያውያን ምዃንኩም እመኑ። ኣብይ ኣሕመድ ኣሎ ቀዳማይ ሚኒስተር ናትኩም፣ ኣዘዝቲ ናትኩም ኣለኹም፣ ኣመሓደርቲ ናትኩም ኣለኹም። እሊት ዓድዋ ግን ጸላኢኹም ምዃኑ ምእማን። እሊት ዓድዋ ጸላኢ ህዝቢ ትግራይ እዩ። ኣዴታት ናይቶም ምዉታት ይኹኑ፣ ኣዴታት ናይዞም ሕጂ ዝሞቱ ዘለዉ ጸላኢ እዩ። መን ቀቲልዎም? ዓድዋ። ስብሓት ነጋ ኣብኡ ኣለዉ ደቁ፣ ኣበይ ኣለዉ ወዲ ስብሓት ነጋ በሎም። ካብዞም ዝሞቱ ወዲ ስብሓት ነጋ ርኸብ። ካብዞም ዝሞቱ ናይ ደብረጽዮን ዓሌት ርኸብ። ትግራዋይ ደንቆሮ ደኣ ኾንካ ኣይትፈልጥን ኢኻ እምበር፣ ካብዞም ዝሞቱስ ናይ ዓድዋ ዓሌት ርኸብ ኣብኡ። እዚኦም ተሪኹማ ደቂ ዳትኻ ትግራወይቲ እዮም ኩሎም እዚኦም። ወይ ከዓ ኣቦ ደይብሎም መቸም ከም ትፈልጦ እንዲዮም፣ ካብቲ ሹቕ ኣርዮም ኣርዮም ዝእተዎም እዮም። በጋሚንዶ ግዳም ሓደር ዝበልዕዎ ደይብሎም፣ ክበልዑ ክብሉ ኣብኡ ዝእተዎም እዮም። ኣበይ ኣለዉ ደቂ ዓድዋ ግን በሉ። ደቂ ዓድዋ ገና ዊስኪ ጨርሙ ኣለዉ ስጋዕ ሕጂ። ስለዚ ሲ ቁሩብ ልቢ ዘይትገብሩ፣ ኣብ ምንቲ ምንታይ ትሞቱ ኣለኹም? ንምንታይ? ምእንቲ ሃገር ሞይትኩም ኣይትፈልጡን ኢኹም። ምእንቲ ሃገር ተቐጥቂጥኩም ኣይትፈልጡን ኢኹም። ምእንቲ ስልጣን ናይ ዓድዋ ክትብሉ ግን ምሕደራ ናይ ቅዱሳን ስብሓት እንታይ ክጠቕመኩም ንዓኹም? ደብረጽዮን እኮ ሽም ይጽዋዕ እምበር ቅዱሳን እያ እኮ ተመሓድሮ። ብቅዱሳን እኮ እዮም ዝመሓደሩ። ቅዱሳን እዛ ሓንቲ ዘይብላ ንስብሓት ነጋ ሓብቱ ስለ ዝኾነት ቀዳማይ ፕሬዚደንት እኮ ናይቲ ሃገር እኮ ቅዱሳን እያ። ንመለስ እሳ፣ መን ሽሙ እሳ ኢንፎርሜሽን ሓበሬታ እሳ እያ ተመሓድሮ። ስለዚ ብቅዱሳን ተመሪሕኹም ካብ ትኸዱ ብቅዱሳን ነጋ ማለት እዩ። ቅዱሳን እያ፣ እሱ ካልኣይ ምኽትል እዩ። ምኽትል እዩ እምበር እቲ ሓደ ካልእ እዩ። ስለዚ ሲ ኣብ ከምዚ ዓለም ሓሸውየ ኣይትእተዉ። ከም ምኽሪ ማዕዳ ኤርትራውያን ብስም ኩሉ ኤርትራዊ ተኸታተሊ መደብና መደብ ደቂ ሓደ ልቢ ትግራዋይ ኣብ ሕልሚ ቀትሪ ኣይትንበር። ኢሳያስ ጸላኢኻ ኣይኮነን። እንተ ጸላኣካ ኸኣ ኣፍንጫኻ ጸፍዓካ እምበር ተቐባጢሩ ዝሓድር ኣይኮነን። ኣነ ኸኣ ወዲ እየ። እዞም ኣብዚ ዘለና ኩላህና ኸኣ ደቁ ኢና። ስለዚ ብዛዕባ ኣቦና ክትዛረቡ መሰል የብልኩም ተጋሩ። ማንም ትኾኑ ትግራዋይ ብዛዕባ ነቢ ክዛረብ ዓቕሚ የብሉን። ጸላኢና ከኣ፣ ጸላኢና ንፈልጥ ንሕና። ጸላኢና ሰይጣን እዩ። ሰይጣን መን እዩ? ትግራዋይ። እዚኣ ኩላህና ንፍርመላ ኢና። ጸላኢና መን እዩ? ሰይጣን። ሰይጣን መን እዩ? ትግራዋይ። ጸላኢ ኢሳያስ የብልና ንሕና። ኣቦታትና ኣብ ርእስና ጌርናዮም ንኸይድ። ሓርበኛታት ኣቦታትና ኸኣ ንዓባ ሰራዊት፣ ንዓባ ምጻ፣ ንዓባ ተምሃራይ፣ ንዓባ ከም ዝበል ንሕና እኮ ህዝቢ ትግራይ ፈቶም። ህዝቢ ትግራይ ቀዳማይ ጸላኢ ህዝቢ ኤርትራ ብቀይሕ መስመር ዝሓንጠጥናሉ። ልቢ ትግራይ ትበሃል ኣለና ኺዳ በስመራ። እቲ ዝኸፍአ ጽርግያ። ልቢ ትግራይ ደጊምካ ከምኡ ዝበሃል የለን። ሕሰብ። ስለዚ ኩልኹም ተጋሩ በዚ ኣጋጣሚ እቶም ኣብ ጸገም ዘለዉ ስድራ ቤታትኩም ንስኹም እታ እንኮ መፍትሕኹም ነቲ ዘሎ መንግስትኹም ኢድኩም ሂብኩም ትነብሩ ወይ ናብ ጎረባብቲ ሃገራት ንስኹም ኢድኩም ሂብኩም ትነብሩ። ደቅኹም ተዕብዩ፣ ደቂ ደቅኹም ተዕብዩ። ካብኡ ሓለፈ ተረፈ ክንጸንት ኢና ዝበለ ንስኹም ነምሓራይ ተኩስኩም ስልጣን ሕጂ ምምላስ ዝበሃል የለን። ትግራዋይ ተዋጊኡ ስልጣን ክሕዝ ኢሉ ሕልሚ ከይትሓልሙ። እዚ ሕልሚ እዩ፣ ሕልሚ ደርሆ እዩ፣ ሕልሚ ቀትሪ ኸ እዩ። ትግራዋይ ዓባይ ትግራይ ክምስርት እዩ። ዓባይ ትግራይ ትትረፍታ ትግራይ ብቐንዳ ናይ ሽረ መቐለ ይረኸባን። ንሳ ከማን ስኢንኩም ኣለኹም ኣይኮነን ደሳ። ኣዲስ ኣበባ ምሉእ ስኢንኩሞ ሲ ዓባይ ትግራይ ዘሎ ምስረት መስመራት ንገለምታት። እዚ ሃተውተው ኮይኑ እዩ ዝርዳእኒ። በዚ ኣጋጣሚ ግን ካብ ሕልሚ ቀትሪ ተበራበሩ። ኣብ ሕልሚ ቀትሪ ዝነብሩ ኸኣ ኣረሜን ማሕበር ለማኖ ተጋሩ እዮም እሞ፣ ስለዚ ንህዝቢ ኤርትራ ኸኣ በዚ ኣጋጣሚ ዮሃና ይብሎ። በዚ ኣጋጣሚ እንቋዕ ሓበነና፣ እንቋዕ ሞገሰና። ንምንታይ ኩሉ ሰብ ዝዘርኦ እዩ ዝዓጽድ ንብል? ንምንታይ ህዝቢ ኤርትራ ሰላም ዝዘርእ ሰላም ክዓጽድ? እዚ ክኣቱ ከለኹ ዝዛረበሉ ስቕ ኢለ ኣይኮን፣ ንፌክ ኣይኮንኩን ወይ ስቕ ኢለ ኣይኮንኩን። ሰላም ክብለኩም ከለኹስ እንታይ እየ ድብል ኣነ? እቲ ሰላም ዝዘርእ ኣብ ዓለም እንተሎ ህዝቢ ኤርትራ እዩ። ሰላም ዝዘርእ ኸኣ ሰላም እዩ ዝዓጽድ። ህዝብና ኸኣ ሰላም። ካብቲ ካህን ኣትሒዝካ ስጋዕ ኣብቲ ዲያቆን ዘሎ ወይ ስጋዕ እቲ ታራ ሰላም ዝዘርእ ሰላም ክዓጽድ። ልዕሊ ማንም ንህዝቢ ኤርትራ፣ ህዝቢ ኤርትራ፣ ልዕሊ ህዝቢ ኤርትራ ዘኽብራ ንሰላም የለን። ዋና ኣበይ ኣብ ዓለም ሙሉእ ደሊኻ ኣብ ኣስመራ ኢኻ ትረኽባ፣ ኣብ ኤርትራ ኢኻ ትረኽባ። ስለዚ እዞም ኣረሜን ናይ ትግራይ ዝረኣኹሞም ሰሪቖም ካብ ጎጃምን ካብ ዓድዋን ካብ ኤርትራውያን ዝሰርሕዎ ገዛ ገለ መለ ገለ ሓንቲ መዓልቲ ሊኹም ረኣይዎ ኢለኩም። እዚ ሓዊ እዚ ክነድድ ከሎ ኣይርእየና። መን እዩ ደቃጽሎ እንተኢልኩምና ተጋሩ እዮም ደቃጽሎ ባዕሎም። እታ ድበልኩኹም መጽያ ዶ? ክቃጸል እዩ። ንምንታይ ባዕሎም እዮም ደቃጽልዎ? ምኽንያቱ ገዲፎሞ ክኸዱ ከኣ ኣይደሉን እዮም ነቲ ህዝቢ። ነቲ ህዝቢ እኮ እዮም ለኪሞሞ ዝኸዱ። ስለዚ ጸላኢ ኣብይ ኣሕመድ፣ ጸላኢ ኣብይ ኣሕመድ እንታይ ፈልጦም ንህዝቢ ትግራይ ጸሊና? ተዋጊኡሎም ንሱ ተኳሽሕሎም እምበር ንዓም ክብል። ስለዚ ከምዚ ናይ ሎሚ ምሸት መደብና ካብ ሕልሚ ተበራበሩ፣ ኣብ ሕልሚ ቀትሪ ከኣ ኣይትንበሩ። ብዛዕባና ግን ተጋሩ፣ ንሕና እስያስ ኣይኮነን ጸላኢና፣ ጸላእትኹም ንስኹም እዮም። ስለዚ ከምዚ ነቦታትና ድመሓልኩምሎም ቀደም መሲልኩም ኣሕዋትና ኢና ተጋሩ። ተጋሩ ኣሕዋት ዝበሃል የብልናን ኣታ ደናቁር። ዘመትና፣ ጥሪትና ድዘመትኩም፣ ገንዘብና ድዘመትኩም፣ ብሕብሪ ዓይኒ ድሰጎኩም፣ ዓድታትና ደባደምኩም። ስለዚ ሲ ንስኻትኩም ገና ንዓኹም ደም ንእውደኩም ተጋሩ ዓጋም። ደም፣ ደም ንእውዶ ንትግራዋይ። ምሽ ሓውና ከዋሰብ ዶ ምሳና ዶ ዝገለ ዶ ኣሕዋትኩም ተዋሊድና ዶ? ካብ ትግራዋይ ትትውልድ ኣደ የብልናን። እንተወለደት ከኣ ደም ከም ዝወለደት እያ ትፈልጥ። ካብ ዘይውለድ ወሊደ ደም ወሊደ እያ ትብል ኤርትራዊት ኣደ። ካብ ትግራዋይ ትውልድ ዘላ ደም ዝወለደት እያ። ስለዚ ንሕና ንዓኹም ንእውደኩም ደም፣ ንዓኹም ንእውደኩም ገንዘብና፣ ንዓኹም ንእውደኩም ንብረትና፣ ንዓኹም ንእውደኩም ጥሪትና። ስለዚ ኣብዚ ዋይት ሃውስ ዶ መፅየ ዶ፣ ኣብ ዋሽንግተን መፅየ ዶ፣ ኣብ ከምዚ ዶ፣ ኣብ ካናዳ ኮይነ ዶ፣ ኣዮኻ ናይና ዶ፣ ስሩሕ እዚ ናባና እዩ ዘሎ ዓወት። ዓወት ዝበሃል የለን። ኩሎም እቶም ሰራዊት ተረፍሪፎም። ብዘይ ቀልዓለም እየ ዝብለኩም ዘሎ፣ ኩሎም ተረፍሪፎም። ዘይሃደመ ኩሉ ተሪፉ። ኩሉ ተሪፉ። ሓንሳብ እዚ መስመር ናይ ትግራይ እንዶ ከፈት ክትሪኦ፣ ኩሉ ተረሽሪሹ። እዘን ኣብዚ ዘለኹም ኣክቲቪስት ኣዮኻ ናይና፣ ኣዮኻ ናይና፣ ተሓንእቶ፣ ከምዚ እቶ ትብሉ። የለን። እዞም ኣብዚ ዘለዉ ብሓሶት ዝተሰርሑ፣ ብሓሶት ዝተጠንሱ፣ ብሓሶት ዝተወልዱ ተጋሩ እዮም። ትግራዋይ ክጥነስ ብሓሶት፣ ክውለድ ብሓሶት፣ ክነብር ብሓሶት። እዚኣ ናይ ትግራዋይ። ካብ ሓሶት ከኣ እንታይ ትረክብ? ሓሶት ሓሶት እንዲ። ሰይጣንን ሓሶትን ሓደ እዩ እሞ፣ ትግራዋይን ሰይጣንን ከኣ ሓደ ዓይነት እዩ ኣተሓሳስባ ዘለዎ። ስለዚ ንህዝቢ ኤርትራ ግን እንቋዕ ብፍላይ እቶም ዓበይቲ ሰብ ጸጋ፣ እንቋዕ ብህይወትኩም ከለኹም ነዚ ዓወት እዚ ረኣኹሞ። እቶም ንኣሽቱ እውን ኣርኪብናሉ ኣሎና። ነመስግኖ። ልዕሊ ኩሉ ግን ክብርን ምስጋናን ሓበንን ዝግብኦም ነቶም ጀጋኑ ሰማእታትና እዩ። ሓንቲ ጥብ ዝበለት ዓጽሚ ትግራዋይ ክነብርያ ኢሉ ዝሓስብ እንተሎ ደንቆሮ ትግራዋይ እዩ። ልቢ ዘይብሉ ትግራዋይ እዩ። ዓሻ ትግራዋይ እዩ። ሓንቲ ዓጽሚ ናይ ስዉእ 10,000 ትግራዋይ ንኸፍለላ። ንዘለኣለም እየ ድብለኩም። መዓስ ብዘየገድስ ከም ጥዕመና ግን ዋጋ ንኸፍለላ ኢና። ስለዚ እቶም ኣብቲ ልኡላዊ መሬትና ተለኹም ጠቕሊልኩም ውጹ፣ ወጺኹም ኢኹም እውን ተረፈ የለን። ንዓና ትግራዋይ ብሓይሊ ዝዋጋኣና ገለመለ ደሎ ግን ኣይመስለኩም። ስለዚ እንቋዕ ናብ ዘብቅዓና እልል በሉ፣ እልል በላ። ናይ ሎሚ ምሸት መደብና በዚ ክዓጹ እየ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ከምቲ ልሙድ ክብርን ሞገስን ንጀጋኑ ሰማእታትና ይኹን። ስንኩላትና መናእሰይ ሰማእታትና እዮም። ንዕኦም ከኣ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንሓፋሽ፣ ዓወተ ርሒብ ገቢል ኤሪትርያ።